ድማ፣ "ከመይ ገይሩ ይኸውን?" በለቶ። "መንፈስ ቅዱስ ክመጽእ እዩ፣ ከጽልለልኪ እዩ። ዘይከኣል ነገር ክከኣል እዩ" በላ። ንሳ ድማ፣ "ከም ቃልካ ይኹነለይ" ኢላ ተቐበለቶ ነቲ ቃል። ሃሌሉያ። ሎማዓንቲ ዘይከኣል ዘበለ ነገራት ከም ቃሉ ክኸውን ምእንቲ ጥራሕ ንቃሉ ንእመኖ። እግዚኣብሔር ከም ቃሉ ክልተ ወይ ድማ ሰለስተ ኣብ ዘለኹምሉ ክህሉ ወይ ክመጽእ እንተ ደኣ ኢሉ እግዚኣብሔር ኦረዲ ኣሎ ኣብዚ። ላዕሊ ታሕቲ ከይበልና እግዚኣብሔር ኣሎ። ድምፅና ዓው ከየበልና፣ ድምፅና ከየውረድና እግዚኣብሔር ኣሎ። ሃሌሉያ። ነቲ ቃሉ ብምእማን ጥራሕ እግዚኣብሔር ከም ቃሉ ስለ ዝኾነ፣ ከም ቃሉ ኣብዚ ስፍራ ዘሎ። ሃሌሉያ። እግዚኣብሔር ኣብ ዘለዎ ቦታ ድማ ናይ ሓጎስ ቦታ እዩ። እግዚኣብሔር ኣብ ዘለዎ ቦታ ሓርነት ኣሎ። እግዚኣብሔር ኣብ ዘለዎ ቦታ ጥዑም ቃል ኣሎ። ዝፍውስ፣ ዓጻጽምትኻ ዝሕድስ፣ ዘለምልም ነገር ኣለዎ። እግዚኣብሔር ኣብ ዘለዎ ፈውሲ ኣሎ። እግዚኣብሔር ኣብ ዘለዎ ምትንሳእ ኣሎ። ሃሌሉያ። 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 ኣዝዩ ከቢድ ዝኾነና ዘበለ ነገራት ሕጂ ንግደፎ እሞ ንእግዚኣብሔር ጥራሕ ነምልኮ። ሃሌሉያ። ከምቲ ጳውሎስን ሲላስን ተኣሲሮም ከለዉ ቁስሎም ዘይኮነስ ንእግዚኣብሔር ይጥምቱ ነበሩ። ቁስሎም ዘይኮነስ ንእግዚኣብሔር የምልኹ ነበሩ። ዝተኣስርዎ ሰንሰለት ዘይኮነስ ሰንሰለት ዝፈትሕ እግዚኣብሔር ይጥምቱ ነበሩ። ሃሌሉያ። ሃሌሉያ። ተመስገን በልዎ። ሃሌሉያ። ኣምላኽ የምልኸካ ኣለኹ በልዎ። ሃሌሉያ። እግዚኣብሔር ልዑል ኢኻ በልዎ። ኩነታት ብዘየገድስ ልዕሊ ኩነታት ኢኻ እግዚኣብሔር። ነገራት ኣብ ዘለዎ ከሎ ንስኻ ግን ዓቢ ኢኻ። ሃሌሉያ። ናትካ ዘይምኽኣል፣ ናትካ ብቕዓት ኣብ ሕቶ ዘእቱ ነገር የልቦን። ሃሌሉያ። ምኽንያቱ ንስኻ ልዕሊ ዝኾነ ይኹን ዓይነት ኩነታት ኢኻ። ልዕሊ ፍጥረታት ኢኻ። ልዕሊ ዝኾነ ይኹን ዓይነት ኣብዚ ምድሪ ዘሎ ኢኻ ንስኻ። ሃሌሉያ። ካብ ዘየለ ሓደ ገለ ክትገብር እትኽእል ኣምላኽ ኢኻ። ሃሌሉያ። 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 ቅድመይ እንዳወፀ ጎደና ኣቕኒዕዎ፣ ነቲ ዓቢ ኸረን ኣደላዲልዎ፣ ዘይከውን የለን ምስ ተገልጸት ኢዱ፣ ነቲ ደረቕ ዓጻጽምቲ ህይወት ይዘርኣሉ። ቅድመይ እንዳወፀ ጎደና ኣቕኒዕዎ፣ ነቲ ዓቢ ኸረን ኣደላዲልዎ፣ ዘይከውን የለን ምስ ተገልጸት ኢዱ፣ ነቲ ደረቕ ዓጻጽምቲ ህይወት ዘሪእሉ። ዓቢ እዩ እብል ኣለኹ፣ ዓቢ፣ ዓቢ እዩ እብል ኣለኹ፣ ዓቢ። ምስካይ እስኪ ከምኡ በሉ። ኣምላኸይ ዓቢ እዩ እብል ኣለኹ፣ ዓቢ፣ ዓቢ እዩ እብል ኣለኹ፣ ዓቢ። ኩነታተይ ብዘየገድስ ግን እግዚኣብሔር እንታይ እብሎ ኣለኹ? ኣምላኸይ ዓቢ እዩ እብል ኣለኹ፣ ዓቢ፣ ዓቢ እዩ እብል ኣለኹ፣ ዓቢ ስልጡን ኣምላኸይ ስልጡን እብል ኣለኹ፣ ስልጡን፣ ስልጡን እብል ኣለኹ፣ ስልጡን ግኑን ኣምላኸይ ግኑን እብል ኣለኹ፣ ግኑን፣ ግኑን እብል ኣለኹ፣ ግኑን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። መንከ ይግምቶ ኣሰራርሕኡ፣ ዘይብጻሕ ዘይተለምደዩ መገዱ፣ ልዕሊ ልዕሊ ማያት ዝኸይድ በእጋሩ፣ ንማዕበል ጸጥ የብሎ ንቓሉ ተዛሪቡ። ኣምላኸይ ዓብዩ ብል ኣለኹ፣ ዓብይ ዓብይ ይብል ኣለኹ፣ ዓብይ። መይታ እንተበሉኻ ደቂሳ ኣላ ትብሎም። ኣቤት ኣዘራርሓኻ፣ ኣቤት ዘይከም ናይ ሰብ ፍሉይ ቋንቋኻ፣ ኣቤት ኣሰራርሓ፣ ኣቤት ናተይ መወዳእታ ናትካ መጀመርታ፣ ኣቤት ኣሰራርሓኻ፣ ኣቤት። ስለዚ ዓብይ ይብል ኣለኹ፣ ዓብይ ኣምላኸይ ዓብይ ይብል ኣለኹ፣ ዓብይ ንጉሰይ ዓብይ ይብል ኣለኹ፣ ዓብይ ዓብይ ይብል ኣለኹ፣ ዓብይ ስልጡን ይብል ኣለኹ፣ ስልጡን ስልጡን ይብል ኣለኹ፣ ስልጡን ቅድመይ እናወፀ ጎደና ያቕኒዕዎ፣ ነቲ ከረን ድልዱል ሜዳ ገይርዎ፣ ዘይከውን የለን ምስ ተገልጸት ኢዱ፣ ነቲ ደረቕ ዓጻጽምቲ ህይወት ይዘርኣሉ። ስለዚ ኣምላኸይ ዓብይ ይብል ኣለኹ፣ ዓብይ ዓብይ ይብል ኣለኹ፣ ዓብይ ኣምላኸይ ዓብይ ይብል ኣለኹ፣ ዓብይ ዓብይ ይብል ኣለኹ፣ ዓብይ እንዳዞረ ተኣምር ይገብር ብመንፈሶ፣ ገና ኣብ ኩላ ምድሪ ትሰርሕ ኣላ ኢዱ፣ ንዝተዓጽወ መርሓዊ ኣለዎ ዝኸፍተሉ፣ የግህደሎም ምስጢር ንደቁ። ኣምላኸይ ዓብይ ይብል ኣለኹ፣ ዓብይ ዓብይ ይብል ኣለኹ፣ ዓብይ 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 ይብል ኣለኹ፣ ዓብይ የሱስ ዓብይ ይብል ኣለኹ፣ ዓብይ ስልጡን ስልጡን እብል ኣለኹ፣ ስልጡን ስልጡን እብል ኣለኹ፣ ስልጡን። ሃሌሉያ፣ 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 ሃሌሉያ። ሃሌሉያ። ኣሜን፣ ኣሜን፣ ኣሜን። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣላ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምራት ኢዱ ምሳይ ኣላ፣ ኢዱ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምራት ምሳይ ኣላ። ኢዱ ምሳይ ኣላ፣ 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 ኢዱ ምሳይ ኣላ። ዓብዪ ይብል ኣለኹ፣ ዓብዪ፣ ዓብዪ ይብል ኣለኹ። ኣምላኸይ፣ ኣምላኸይ ዓብዪ ይብል ኣለኹ፣ ዓብዪ፣ ዓብዪ ይብል ኣለኹ፣ ዓብዪ፣ ዓብዪ ይብል ኣለኹ፣ ዓብዪ፣ ዓብዪ ይብል ኣለኹ። እስከ ብጣቕዒት። ሃሌሉያ። ኢየሱስ ዓቢ፣ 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 ዓቢ። ቅድመይ እንዳወፀ ጎደና ያቕኒዕዎ፣ ነቲ ዓቢ ኸረና ደላዲልዎ። ዘይከውን የለን እተገልጸት ኢዱ፣ ነቲ ደረቐ ዓጻጽምቲ ህይወት ይዘርኣሉ። ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ ኣምላኸይ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ፣ ዓቢ ይብል ኣለኹ፣ ዓቢ ኣምላኽኪ ዓቢ ይብል ኣለኹ፣ ዓቢ ግኑን፣ ግኑን፣ ግኑን ይብል ኣለኹ፣ ግኑን፣ ግኑን ይብል ኣለኹ፣ ግኑን ስልጡን ወ፣ ስልጡን ይብል ኣለኹ፣ ስልጡን፣ ስልጡን ይብል ኣለኹ፣ ስልጡን ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ሓያል ኣምላኸይ፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ሓያል። ሃሌሉያ። ኣሜን፣ ኣሜን። መንከ ይግምቶ ኣሰራርሕኦ? ዘይብጻሕ ዘይተለምደዩ መገዱ፣ ልዕሊ፣ ልዕሊ ባሕሪዩ ባክ መገዱ፣ ንማዕበል ጸጥ የብሎ ብቓሉ ተዛሪቡ። ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ሓያል ኣምላኸይ፣ ሓያል ይብል ኣለኹ፣ ሓያል ኢየሱስ፣ ሓያል ይብል ኣለኹ፣ ሓያል ብርቱዕ ይብል ኣለኹ፣ ብርቱዕ፣ ብርቱዕ ይብል ኣለኹ፣ ብርቱዕ ስልጡን ይብል ኣለኹ፣ ስልጡን፣ ስልጡን ይብል ኣለኹ፣ ስልጡን። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣሎ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ፣ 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 ንምንጋፍ ኢዱ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ፣ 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 ንሓለዋ ኢዱ ምሳይ ኣላ፣ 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 ኢዱ ምሳይ ኣላ። እልልታ፣ የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን፣ የለን ከማኻ ዝበለ ጎይታ፣ የለን፣ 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 የለን። ኣውፂኻኒ ካብ ክንደይ፣ ኣውፂኻኒ ካብ ክንደይ፣ ኣውፂኻኒ ካብ ክንደይ፣ ኢደይ፣ ኣውፂኻኒ ካብ ክንደይ፣ ኣውፂኻኒ ካብ ክንደይ፣ ኣውፂኻኒ፣ ሒዝካኒ ብኢደይ፣ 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 ኣውፂኻኒ ካብ ክንደይ፣ ኣውፂኻኒ ካብ ክንደይ፣ ኣውፂኻኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ሒዝካኒ ብኢደይ። ሸብሽብ፣ ሃሌሉያ። ሒዝካኒ ብኢደይ፣ ሒዝካኒ ብኢደይ፣ ሒዝካኒ ብኢደይ። ኣምላኸይ ዓብዪ ይብል ኣለኹ፣ ዓብዪ፣ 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 ዓብዪ ይብል ኣለኹ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣየ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ። ኣነ ንዓኻ ወ፣ ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ኣየ፣ ከምዚ ኢለ ምሳኻ ክነብር ክንደይ ተዓዲለ። ጣቕዒት፣ ሃሌሉያ። ክንደይ ተዓዲለ፣ ክንደይ፣ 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 ክንደይ ተዓዲለ፣ ክንደይ፣ ክንደይ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ ክንደይ፣ ክንደይ። እልልታ፣ እልልታ። ሃሌሉያ። ቅድመይ እናወፀ ጎደና ያቕኒዕዎ፣ ነቲ ዓቢ ኸረን ሜዳ ገይርዎ። ዘይከውን የለን ምስ ተገልጸት ኢዱ፣ ነቲ ደረቕ ዓጻጽምቲ ህይወት ይዝርኣሉ። ቅድመይ፣ ቅድመይ እናወፀ ታሪኸይ ይልውጦ፣ ነቲ ዓቢ ኸረን ኣድከራሪዎ። ዘይከውን የለን ምስ ተገልጸ ክብሩ፣ ነቲ ደረቕ ዓጻጽምቲ ህይወት ይዘርኣሉ። ኣምላኸይ ዓቢ፣ ዓቢ፣ ዓቢ ብል ኣለኹ፣ ዓቢ፣ ዓቢ ብል ኣለኹ፣ ዓቢ፣ ዓቢ በልዎ ንእግዚኣብሔር። ዓቢ፣ ዓቢ ብል ኣለኹ፣ ዓቢ፣ ዓቢ ብል ኣለኹ፣ ዓቢ። ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ሓያል፣ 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 ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ። ኣምላኽኪ ሓያል ይብል ኣለኹ። ሓያል፣ ሓያል ይብል ኣለኹ። ስልጡን፣ ስልጡን ይብል ኣለኹ። ስልጡን፣ ስልጡን ይብል ኣለኹ። ስልጡን፣ ግኑን፣ ግኑን፣ ግኑን ይብል ኣለኹ። ግኑን፣ ግኑን ይብል ኣለኹ። ግኑን ኣምላኸይ፣ ግኑን ይብል ኣለኹ። ግኑን፣ ግኑን ይብል ኣለኹ። ግኑን። ስለዚ የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ጎይታ፣ የለን ከማኻ ዝበለ ስልጡን፣ የለን ከማኻ ዝበለ ብርቱዕ፣ የለን፣ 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 የለን። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋርጥን። መመሊሰ ውስኸሉ ምስጋናኻ፣ ትለይቲ ስላም ትወግሕ። ኣብ ኢደይ ዘሎ መቑሕ ፈሪሐ ምምላኽ ኣየቋርጥን። መመሊሰ ውስኸሉ እቲ ኣምልኾ፣ ትለይቲ ስጋብ ዝወግሕ። ብሽብሸባ። ኦሆ፣ ንስኻ እንተ ኸቢርካ፣ ኦሆ፣ ንሱ እባ ዝብለኒ፣ ንሰ ተደሪኤካ፣ ንሱ ዘሐጉሰኒ፣ ከቢርካ እንተ ሪኤካ፣ ሽዑ እዩ ባህ ዝብለኒ፣ ገኒንካ እንተ ሪኤካ፣ ሽዑ እዩ ባህ ዝብለኒ። ኣብ ሰማይ ኣብ ምድሪ መሳሊ፣ ኣብ ሰማይ ኣብ ምድሪ ንዓኻ መሳሊ፣ መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ፣ ልዕል ልዕል እንተ ኢልካ ሽዑ እዩ ባህ ዝብለኒ፣ መሊስካ እንተ ገኒንካ ሽዑ እዩ ዘሐጉሰኒ፣ ኸቢርካ እንተ ኸቢርካ፣ ሃሌሉያ፣ መሊስካ እንተ ገኒንካ፣ ሃሌሉያ፣ መሊስካ ተኸቢርካ፣ መሊስካ ተገኒንካ። ክበር፣ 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 ንገስ፣ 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 ከም ሽብሸባ፣ ንገስ፣ ንገስ፣ ሽብሸባ፣ ንገስ፣ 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 ሽብሸባ፣ ንገስ፣ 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 ጣቒ፣ ንገስ፣ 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 ክበር፣ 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 ግነን፣ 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 እልልታ፣ ግነን፣ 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 ግነን ኣብዚ ቦታ፣ ግነን፣ ግነን ኣብዚ ቦታ፣ ክበር፣ ክበር ኣብዚ ቦታ፣ ክበር፣ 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 ክበር ብቤተይ፣ ክበር ብናብራይ፣ ክበር ብኣገልግሎተይ፣ ክበር፣ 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 ክበር ኢየሱስ፣ ክበር፣ ክበር። ኦሆ! ክበር፣ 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 ክበር ኢየሱስ፣ ክበር ኣቦ፣ ክበር ወዲ፣ ክበር መንፈስ ቅዱስ፣ ክበር፣ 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 ክበር ብኣምልኾ፣ ክበር ብምስጋና፣ ክበር ብዕልልታ፣ ክበር ብስግደተይ፣ ክበር ብውዳሴ፣ ክበር ብሽብሸባይ፣ ክበር ብመዝሙረይ፣ ክበር፣ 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 ክበር። ሃሌሉያ። ኣምላኸይ ይብል ኣለኹ ዓብዪ፣ ዓብዪ ይብል ኣለኹ። ኣእዳውኩም ኣልዒልኩም ባርኽዎ ንእግዚኣብሔር። ኣምላኸይ ዓብዪ ይብል ኣለኹ። ዓብዪ፣ ዓብዪ ይብል ኣለኹ። ኣውጅዎ። እግዚኣብሔር ንዓኻ እንታይ እዩ? ጎይታ ይብል ኣለኹ። ጎይታ፣ ጎይታ ይብል ኣለኹ። ጎይታ እንታይ እዩ ንዓኻ? ንጉስ፣ ንጉስ ይብል ኣለኹ። ንጉስ፣ ንጉስ ይብል ኣለኹ። ንጉስ ኣምላኸይ ሓያል ይብል ኣለኹ። ሓያል፣ ሓያል ይብል ኣለኹ። ሓያል ኣምላኸይ ግኑን ይብል ኣለኹ። ግኑን፣ ግኑን ይብል ኣለኹ። ግኑን ኣምላኸይ ፈዋሲ ይብል ኣለኹ። ፈዋሲ፣ ፈዋሲ ይብል ኣለኹ። እንዳኣወጅካዮ ክትፍወስ ኢኻ፣ ዝኣወጅክዮ ክትፍወስ ኢኻ። ኣምላኸይ ፈዋሲ ይብል ኣለኹ። ፈዋሲ፣ ፈዋሲ ይብል ኣለኹ። ፈዋሲ ኣምላኸይ መናገፊ ይብል ኣለኹ። መናገፊ፣ ናገፊ ይብል ኣለኹ። መናገፊ ኣምላኸይ ብርቱዕ ይብል ኣለኹ። ብርቱዕ። ኦ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሓያል፣ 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 ሓያል። ሓያል፣ ሓያል ይብል ኣለኹ። ሓያል፣ ሓያል። ኤልሻዳይ ይብል ኣለኹ። ኤልሻዳይ፣ ኤልሻዳይ፣ ኤልሻዳይ። ኣዶናይ፣ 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 ኣዶናይ። የሽዋ፣ የሽዋ። ሃሌሉያ። መሽያኽ፣ ሃመሽያኽ፣ የሽዋ፣ ሃመሽያኽ። ሃሌሉያ። ኦ፣ ያህዌ ራፋ፣ ያህዌ፣ ያህዌ ሻሎም። ሃሌሉያ። ኣምላኸይ፣ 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 ኣምላኸይ። ሃሌሉያ። ኦ፣ ያዳማ ሃያንዶ፣ ያ፣ ያ፣ ያዳሞ፣ ያላንዳ ለባ። ሓያል፣ ሓያል ክብሪ፣ ብርቱዕ ክብሪ። ሃሌሉያ። ዘንጀርብብ ናይ እግዚኣብሔር ክብሪ፣ ናይ እግዚኣብሔር ደመና። ሓያል፣ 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 ሓያል ናይ እግዚኣብሔር፣ ናይ እግዚኣብሔር ክብሪ መጸ፣ መጸ። ናይ እግዚኣብሔር ድንገት፣ ናይ እግዚኣብሔር መሰረት ድንገት፣ ናይ እስር ቤት መሰረት ተናወጸ። ድንገት ናይ እስር ቤት መሰረት ተናወጸ። ጳውሎስን ሲላስን ከምልኹ፣ ንስኺ ከተምልኺ ከለኺ፣ ንስኻ ከተምልኽ ከለኻ፣ ድንገት ተኣሲሩ ዝነበረ፣ ድንገት ተዓጽዩ ዝነበረ ኣሎ ኮይኑ ሕጂ፣ ኣሎ ኮይኑ ሕጂ፣ ተኸፍተ ሕጂ፣ ፈውሲ ኾነ ሕጂ። ንነዊሕ ዓመታት ዝሓዘካ ሕማም ተሰብረ ሕጂ፣ ተሰብረ ሕጂ፣ ወደቐ በኢየሱስ ክርስቶስ ስም። ሰንሰለት ተሰብረ፣ ካብ ልዕሌኻ ወደቐ ሕጂ፣ ሕጂ በኢየሱስ ክርስቶስ ስም። ዓቢ እግዚኣብሔር፣ ሃሌሉያ። ዓቢ፣ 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 ሃሌሉያ። ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ። መንከ ይግምቶ ኣሰራርሕኦ፣ ዘይብጻሕዮ ዘይተለምደ መገዶ፣ ልዕሊ ልዕሊ ማያት ይኸይድ ብኣእጋሮ፣ ንማዕበል ጸጥ የብሎ ቃሉ ተዛሪቦ። ሕጂ ጸጥ ይበል። ኢየሱስ ክርስቶስ ኣዚዙ ጸጥ ኣበሎ ማዕበልኪ። ጸጥ ኣበሎ ሕጂ፣ ጸጥ ኣበሎ ሕጂ፣ ጸጥ ኣበሎ ሕጂ። ሃሌሉያ፣ ሃሌሉያ። ዝርብሽ ዘሸግር ዘበለ ጸጥ ኣበሎ ሕጂ፣ ጸጥ ኣበሎ ኢየሱስ። ኢየሱስ ተዛረበ። ኢየሱስ ምስ ተዛረበ ጸጥ ዘይብል፣ ምኽንያቱ ንሱ ዓቢ እዩ። ዓቢ እዩ ብል ኣለኹ። ዓቢ ኣብ ዝተዓጽወ ነገራትኪ ዓቢ እዩ ብል ኣለኹ። ኣብ ዝተረገጠ ዘበለ ዝተዓጽወ ተገዳም ዝተገብረሉ ሕጂ ሓሸምሸም ሓሸም በለ። ሃሌሉያ። ካብቲ ቅብኢ ካብ ርጉዲ፣ because of the anointing, the thickness of the anointing right now, every bondage, every limitation is broken down. ሕጂ ብኢየሱስ ክርስቶስ ስም ተሰብረ፣ ተሰብረ። Chains are broken down right now. በኢየሱስ ክርስቶስ ስም ተሰብረ፣ ተሰብረ፣ ተሰብረ። ሕጂ ጎቢጥካ ዝመጻኻ ቀኒዕኻ ትምለስ። ሃሌሉያ። ዝቀኒዑ ዝመጻኻ፣ ሃሌሉያ፣ ቀኒዕኺ ትምለሲ፣ ቀኒዕኺ ትምለሲ፣ ቅንዕንዕ ኢልኪ ትምለሲ፣ ቀኒዕኻ ትምለስ፣ ተመሊሱ ነገራት ትምለስ። ሃሌሉያ። ኣብ ቤት እግዚኣብሔር ንኺድ ምስ በሉ ተሓጎስኩ። ምኽንያቱ ኣብ ክልተ ወይ ድማ ሰለስተ ኣብ ኣሕዋት ሕብረት በረኸት ኣሎ፣ ፈውሲ ኣሎ፣ ምጽንናዕ ኣሎ፣ ምትንሳእ ኣሎ፣ ምሕዳስ ኣሎ። ካብ ዘለኽዮ ትትንስእ። ሃሌሉያ። መንፈስካ እንደገና ይሕደስ። ሃሌሉያ። ሃሌሉያ። ጥራሕ ሓንቲ ቃል ተዛረብ፣ ነገረይ ይልወጥ ክበልዎ። ሃሌሉያ። ኢየሱስ ሓንቲ ቃል ምስ ተዛረበ፣ ነገር ናይ ነፍሲ ወከፍ ይልወጥ። ናይ ቤተ መንግስቲ ከይተረፈ ነገራት ይቕየር። ሃሌሉያ። ናይ ሃገር፣ ናይ ኮንቲኔንት ኩነታት ይቕየር። ሃሌሉያ። ሓንቲ ቃል ምስ ተዘረበ እግዚኣብሔር። እግዚኣብሔር ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እስከ ምሳይ ኣውጅዎ። እግዚኣብሔር ንዓኻስ ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? እግዚኣብሔር ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ዝሰኣኖ እንታይ ኣሎ ድዩ ኣሕዋተይ? ሃሌሉያ። እግዚኣብሔር ንዓኻ ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ዝሰኣነካ። ሃሌሉያ። ብብዙሕ ድምፂ። ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። እስከ ኣውጅዎ። ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። እንደገና። ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ንዓኻ ዝሰኣነ። እንደገና። ኩሉ ቀሊል፣ ኩሉ ቀሊል እዩ፣ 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 ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ስለዚ ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ኩነታተይ ይልወጥ፣ ኩነታተይ ይልወጥ። ጥራሕ ሓንቲ ቃል ወ፣ ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ኩዳ ጥራሕ እወ። ጥራሕ ሓንቲ ቃል ተዛረብ፣ ተዛረብ፣ ሓንቲ ግዜ ተዛረብ፣ ነገራት ይልወጥ። ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ጥራሕ ሓንቲ ቃል ተዛረብ፣ ሓንቲ ቃል። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ህያው እዩ፣ ኣሕዋት። ነገራት ከይተለወጠ ከሎ ኢና ንጽሊ። እግዚኣብሔር ዝሰኣነካ የልቦን። ቅድሚ 8 ዓመት ከባቢ ዘሚረ ኣለኹ እዛ መዝሙር እዚኣ። ተሰሚዕኹማ እዛ መዝሙር? ሕጂ እውን ኣለኹ፣ ንዘላለሙ ክህልወ። እግዚኣብሔር ክሕይለኪ እዩ ከም ንስሪ። ሃሌሉያ። ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ተዛረብ። እግዚኣብሔር በልዎ። ሃሌሉያ። እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ከምቲ ስምካ ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ እግዚኣብሔር። ከምቲ ስምካ ሓያል ኢኻ፣ ሓያል ኢኻ፣ ሓያል ኢኻ እግዚኣብሔር። ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይሰኣነካ እግዚኣብሔር፣ ንዓኻስ ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ዝሰኣነካ እንታይ? ኩሉ ቀሊል፣ ኩሉ ቀሊል እዩ፣ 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 ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ክንደይ ቀጽርታት፣ ብየሱስ ኩሉ ተኻኢሉ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ። እዚ ኩሉ ጽቡቕ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። ኩሉ ቀሊል ኮይኑለይ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። እንደገና ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝሰኣነካ እንታይ ኣሎ? ንዓኻ ኢየሱስ፣ ንስኻ ናይ ዘላለም ህይወት ቃል ኣሎካ። ንስኻስ ጸኒዑ ዝነብር ቃል ኣሎካ። ሓቢርና፣ ሓቢርና። ዘናግፍ ቃል ኣሎካ፣ ዝፍውስ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሕልፍ ቃል ኣሎካ፣ ዝፍውስ ቃል ኣሎካ፣ ዘድሕን ቃል ኣሎካ፣ ዘተንስእ ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። ዝፍውስ ቃል ኣሎካ፣ ዘተንስእ፣ ዘሕይል ቃል ኣሎካ፣ ዘሳግር፣ ምስታይ እስከ በሉ፣ ሃሌሉያ። ዘበርትዕ ቃል ኣሎካ፣ ዘሕይል፣ ዝትንክፍ ቃል ኣሎካ፣ ዘሳግር ቃል፣ ዘናግፍ፣ ዘናግፍ ቃል ኣሎካ፣ ዝፈትሕ፣ ዘተንስእ ቃል ኣሎካ፣ ኢየሱስ ቃል ኣሎካ። ሃሌሉያ። ምኽንያቱ ኣብ ውሽጡ ካልነትካ ኣሎ። ምኽንያቱ ኣብ ውሽጡ ናትካ ሓይሊ ኣሎ። ምኽንያቱ ኣብ ውሽጡ ካልነትካ ኣሎ ኣብቲ ቃል። ምኽንያቱ ኣብ ውሽጡ ናትካ ዓቕሚ ኣሎ። ምኽንያቱ ኣብ ውሽጡ ካልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ሓይሊ ኣሎ። ምኽንያቱ ኣብ ውሽጡ ካልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ዓቕሚ ኣሎ። ዝፍውስ ቃል ኣሎካ፣ ዘተንስእ ቃል ኣሎካ፣ ዘበርትዕ ቃል ኣሎካ፣ ቃል ኣሎካ፣ ዘሕይል ቃል። እስከ ቃል ኣሎካ በልና፣ ሃሌሉያ። ቃል ኣሎካ፣ ዝፍውስ ቃል ኣሎካ፣ ዘሕይል ቃል ኣሎካ፣ ዘበርትዕ ቃል ኣሎካ፣ ዘሳግር ቃል ኣሎካ። ምኽንያቱ፣ ምኽንያቱ ኣብ ውሽጡ እቲ ናትካ ሓይሊ ኣሎ። ምኽንያቱ ኣብ ውሽጡ እቲ ናትካ ዓቕሚ ኣሎ። ምኽንያቱ ኣብ ውሽጡ እቲ ናትካ ስልጣን ኣሎ። ምኽንያቱ ኣብ ውሽጡ እቲ ናትካ ብርትዕ ኣሎ። ስለዚ ዝፍውስ ቃል ኣሎካ፣ ዘበርትዕ፣ ዘሕይል፣ ነጻ ዝገብር፣ ዝፈትሕ፣ ዘተንስእ፣ ኣውጅዎ፣ ነጻ ዝገብር፣ ዝፍውስ፣ ዘጉይይ፣ ናብ በረኽቲ ዘደይብ፣ ዘወስኽ፣ ማልቲፕላይ ዝገብር፣ ዝባርኽ፣ መመሊሱ ዝወስኽ፣ ዘንጀርብብ፣ ዝቐብእ፣ ዝሰድድ፣ ዝልእኽ፣ ሚሽነር ዝገብረካ ቃል ኣለዎ እግዚኣብሔር። ሃሌሉያ! ሃሌሉያ! ሃሌሉያ፣ ሃሌሉያ፣ ሃሌሉያ። ይፈታሕ። ከናፍርኩም ክፈትዎ፣ ክፈትዎ። ሃሌሉያ፣ ሃሌሉያ። ሰማያት ተኸፍተ፣ ሰማያት ተኸፍተ፣ ሰማያት ተኸፍተ፣ ሰማያት ተኸፍተ፣ ሰማያት ተኸፍተ፣ ሰማያት፣ ሰማያት ተኸፍተ፣ ሰማያት ተኸፍተ። ሃሌሉያ። ተኸፍተ፣ ተኸፍተ፣ ተኸፍተ። ዝተዓጽወ ዘበለ ተኸፍተ። ሰማያት ተኸፍተ፣ ጸልማት ተገፈፈ፣ ተገፈ፣ ተገፍተ፣ ተገፈ፣ ተገፈ። ዓይንኺ ተኸፍተ፣ እዝንኻ ተኸፍተ። ሃሌሉያ። ተኸፍተ፣ ተኸፍተ፣ ተኸፍተ። ዝተዓጽወ ዘበለ ተኸፍተ። ሕጂ ተኸፍተ፣ በኢየሱስ ክርስቶስ ስም ተኸፍተ። ናይ ኣምልኾ ህይወትኪ ተኸፍተ። ሃሌሉያ፣ ሃሌሉያ፣ ተኸፍተ። ሃሌሉያ። You will jump። ሃሌሉያ። ካብ ዘለኻዮ ናብ በሪኽ ከም ስፕሪንግ ናብ ላዕሊ ክድይብ። ሃሌሉያ። ከም በር ናብ በረኽቲ ክድይብ። ሃሌሉያ። ተኸፍተ፣ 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 ተኸፍተ። ሃሌሉያ። ኣእዳወይ ኣልዒለ፣ ኣእዳወይ ኣልዒለ፣ ኣእዳወይ ኣልዒለ ኣምልኸካ፣ ኣምልኸካ፣ ከናፍረይ ከፊተ። ሃሌሉያ። ብምሉእ ልበይ፣ ብመንፈስ፣ ብመንፈስ ብሓቂ፣ ብመንፈስ ብሓቂ፣ ብመንፈስ ዝኾነ ኣምልኾ፣ ብመንፈስ ዝኾነ ኣምልኾ። ኣፍስስሉ፣ ኣፍስስሉ ንእግዚኣብሔር። ሃሌሉያ። ኣፍስስሉ፣ ኣፍስስሉ። ሃሌሉያ። ክብሪ፣ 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 ክብሪ እቶ ናብ ዙፋኑ፣ ክብሪ እቶ ናብ መቕደሱ፣ ክብሪ እቶ ይተዓጠነሉ፣ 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 ይተዓጠነሉ ነዚ ኣምላኽ። ስግደት ይተዓጠነሉ፣ ክብሪ ይተዓጠነሉ፣ ኣምልኾ ይተዓጠነሉ ነዚ ኣምላኽ። ሃሌሉያ። ወስኹሉ፣ ወስኹሉ ነዚ እግዚኣብሔር፣ ወስኹሉ ኣምልኾ። ሃሌሉያ። ወስኹሉ። ሃሌሉያ። ጭብጨባ፣ ዕልልታ። ሃሌሉያ። ክብሪ፣ ውዳሴ ይእቶ ናብ መቕደስ እግዚኣብሔር፣ ይእቶ ናብ እግዚኣብሔር፣ ይእቶ። ተመስገን ይግብኦ እዩ፣ ምስጋና ይግብኦ እዩ፣ ኣምልኾ ይግብኦ እዩ። ሃሌሉያ። ኣምልኸካ ኣለኹ ኢየሱስ። ሃሌሉያ። ኣምልኾ ይወሰኽ፣ ይወሰኸሉ፣ ይወሰኸሉ ንእግዚኣብሔር። ወስኹሉ፣ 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 ወስኹሉ። ክብሪ፣ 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 ክብሪ። መቕደስ እግዚኣብሔር ብደመና ይመላእ። መቕደስ እግዚኣብሔር ብዕልልታ ይመላእ። መቕደስ እግዚኣብሔር ብኽብሪ ይመላእ። ክብሪ ይመላእ። ሸካና ግሎሪ። ሃሌሉያ። መቕደስ እግዚኣብሔር። ሃሌሉያ። ክብሪ፣ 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 ክብሪ ይወሰኽ፣ ይወሰኸሉ ኣምላኽና፣ ይወሰኸሉ ክብሪ፣ ይወሰኸሉ ክብሪ። ስግደት፣ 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 ስግደት። ሃሌሉያ። Worship him። ሃሌሉያ። Lift up your hands። Worship him። ሃሌሉያ። Worship him። ሃሌሉያ። ኣምልኽዎ ነዚ ኣምላኽ እዚ፣ ባርኽዎ ነዚ ኣምላኽ እዚ፣ ክብሪ ሃብዎ ነዚ ኣምላኽ፣ ስግደት ሃብዎ ነዚ ኣምላኽ። ጥበብ ክወስድ፣ ምስጋና ክወስድ፣ ስግደት ክወስድ ብቑዕ እዩ ንሱ፣ ብቑዕ እዩ ንሱ። ሃሌሉያ። እቲ ገንሸል ኣምላኽ ብቑዕ እዩ። እቲ ጎይታ ጎይቶት ብቑዕ እዩ። ናይ ይሁዳ ኣንበሳ። ሃሌሉያ። ክብሪ ይግብኦ እዩ። ሃሌሉያ። ድምፅኹም ይሰማዕ፣ ይሰማዕ፣ ይሰማዕ። ሰይጣን እናሰምዐ፣ ጠንቆልቲ እናሰምዑ፣ ዝዋግኣኩም ሓይሊ እናሰምዐ፣ ሕማምኩም እናሰምዐ፣ ዙርያኹም ዘሎ ዝዋግኣኩም እናሰምዐ፣ ኣፍርስዎ ምስጋና። ብምስጋና ሃደሽ፣ ብምስጋና ሃደሽ፣ ብኣምልኾ ሃደሽ ኣብሉ። ሃሌሉያ። ሰይጣን እናሰምዐ፣ ጠንቋል እናሰምዐ፣ ቶሮንቶ፣ territorial spirit, I break it down in the name of Jesus. ተሰብረ፣ ፈረሰ። እናምለኽኩ፣ ፈረሰ። እናምለኽኩ፣ እናምለኽኩ ጸላእተይ ተሳዕሩ፣ እናምለኽኩ ተሳዕሩ። ሃሌሉያ። ናይ ዮሳፋጥ ኣምላኽ፣ ሃሌሉያ፣ ሰራዊት ዘመርቲ ኣዳልዩ ዘመረ፣ ጸላእቱ ሃደሙ፣ ዘመረ፣ ጸላእቱ ተባረሩ። ድብቕ ጦር ወደቖም፣ ድብቕ ጦር ወደቖ ጸላኢኻ ሕጂ፣ ድብቕ ጦር ወደቖ በኢየሱስ ክርስቶስ ስም። ሃሌሉያ። እናምለኽካ ከለኻ፣ እናተንቀሳቐስካ ከለኻ፣ ናብ መንፈስ እግዚኣብሔር ናብ ሰማያት እናኸድካ ከለኻ፣ ሃሌሉያ፣ ናይ እግዚኣብሔር ክብሪ ደመና መሎ፣ እዚ ቦታ እዚ ደመና መሎ፣ ደመና መሎ መቕደስ እግዚኣብሔር። እቶም ካህናት ምምላኽ ክሳዕ ዝኽስእኑ፣ ህዝቢ እግዚኣብሔር ደው ምባል ክሳብ ዝስእን፣ ናይ እግዚኣብሔር ደመና፣ ናይ እግዚኣብሔር ደመና፣ ናይ እግዚኣብሔር ደመና፣ ናይ እግዚኣብሔር ደመና፣ ናይ እግዚኣብሔር ደመና ኣጎልበቦም፣ ኣጎልበቦም። ጽሑፍ እዩ። Right now ከም ቃልካ እግዚኣብሔር፣ ክብሪ እግዚኣብሔር፣ ክብሪ እግዚኣብሔር ወረደ፣ ሓይሊ እግዚኣብሔር፣ እሳት፣ እሳት፣ እሳት። ከም ቀደም ኣይክትመላለስን ኢኺ፣ ከም ቀደም ኣይከተገልግልን ኢኺ፣ ኣብ ቀደም ኣይክትነብርን ኢኻ። እሳት እግዚኣብሔር፣ እሳት right now ብሽም የሱስ፣ እሳት ብምዕራብ፣ እሳት ብምብራቕ፣ እሳት ብምዕራብ፣ እሳት ብደቡብ፣ ሕጂ right now እሳት ብሓድሽ ቋንቋ፣ ብሓድሽ ድምፂ፣ ብሓድሽ ሓይሊ፣ ሓዊ መንፈስ ቅዱስ፣ ሓዊ በኢየሱስ ክርስቶስ ስም፣ ሓዊ እብል ኣለኹ፣ ሓዊ እብል ኣለኹ፣ ሓዊ እብል ኣለኹ፣ ሓዊ እብላ ኣለኹ። ዝተደኮለ ህይወት፣ ሕጂ ዝተደኮለ ህይወት፣ right now፣ ሓዊ እግዚኣብሔር፣ ሓዊ እግዚኣብሔር በኢየሱስ ክርስቶስ ስም። ኣብ ውሽጥኻ ዝነበረ ሓዊ ወፀ፣ ወፀ ሕጂ በኢየሱስ ክርስቶስ ስም። ወፀት ሓዊ፣ ወፀት ሓዊ። ድምፅኹም ናብ ሰማያት ይሰማዕ። ሓዊ መንፈስ ቅዱስ በሉ። መንፈስ ቅዱስ፣ መንፈስ ቅዱስ። ምኽንያቱ ድንገት ናይ እግዚኣብሔር ሓዊ፣ ድንገት ናይ እግዚኣብሔር መንፈስ ምስ ወረደ እዩ ዝብል። ድንገት ዱናሚስ ምስ ወረደ፣ ክብሪ እግዚኣብሔር ምስ ተገልጸ፣ ድንገት ናይ እግዚኣብሔር ክብሪ ተገልጸ። ድንገት ናይ እግዚኣብሔር ሓይሊ ምስ ተገልጸ፣ ሃሌሉያ፣ ሓድሽ ነገር ኮነ፣ ተኣምራት ኮነ። ብሓድሽ ቋንቋ፣ ብሓድሽ መንፈስ፣ ብሓድሽ ሓይሊ ክዛረቡ ጀመሩ፣ ጀመሩ። ሕጂ፣ ሃሌሉያ፣ ጀመሩ፣ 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 ጀመሩ። ተኣምራት ክለማመዱ ጀመሩ። ክብሪ እግዚኣብሔር ክለማመዱ ጀመሩ። ሃሌሉያ፣ ጀመሩ። ናይ እግዚኣብሔር ሓይሊ፣ ናይ እግዚኣብሔር ቅብኣት ብፍሉይ ክብሪ ክትንቀሳቐስ ጀመረ፣ ጀመረ፣ ጀመረ ከም ዝብል ቃልካ እግዚኣብሔር። ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ህድእ ብዝበለ መንፈስ፣ ዓቢ። መንፈስኩም ናብ ላዕሊ ይደይብ። ዓቢ፣ ዓቢ ይብል ኣለኹ፣ ኣዶናይ ይብል ኣለኹ፣ ኣዶናይ ኤልሻዳይ ይብል ኣለኹ። ኣምላኸይ ያህዌ ይብል ኣለኹ፣ ያህዌ ኤሎሂም ይብል ኣለኹ፣ ኤሎሂም። ኣምላኸይ ሓያል ይብል ኣለኹ፣ ሓያል፣ ሓያል። ሃሌሉያ። ስም እግዚኣብሔር ዝተመስገነ ይኹን። እስከ ክንጽሊ ኢና። እግዚኣብሔር ይመስገን። ብሩኽ ዝኾንካ እግዚኣብሔር ኣቦና ነመስግነካ ኣለና። ስለ ዘለኣለማዊ ምሕረትካ ኣብ ህይወትና በዚ መዓልቲ እግዚኣብሔር ተመስገን። ስለ ዝጸናሓና ናይ ኣምልኾ ግዜ እግዚኣብሔር ኣቦ ነመስግነካ ኣለና። ሕጂ ኸኣ ስለ ሞባእን ዕሽርን ንጽሊ። እግዚኣብሔር ካብ ፍታውና ክነውጽእ እግዚኣብሔር ክትረድኣና ንጽሊ። ክብሪ ኩሉ ንኣኻ ይኹን፣ ሽም ጎይታ የሱስ። ክብሪ ንእግዚኣብሔር ይኹን። ቅዱሳን እንኳዕ ብሰላም ናብ ቤት ኣምላኽ መጻኹም። ክብሪ ንእግዚኣብሔር ይኹን። ክብሪ ንኣምላኽ ይኹን። እግዚኣብሔር ይባረኽ። እስኪ እግዚኣብሔር ይመስገን። እስኪ ንጸሊ። እግዚኣብሔር ይባረኽ። ቃል ኣምላክ ንሓልፍ ኢና እሞ እስኪ ህልውንኡ ክትንክፈና እግዚኣብሔር ይመስገን። ሓይሉ እግዚኣብሔር ይመስገን። ክብሩ ብርሃኑ ክትንክፈና ኣምላኽ ይመስገን። ሃሌሉያ፣ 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 ሃሌሉያ። ኣምላኽ ኣብ ህይወትና ክሰርሕ ካባና እምነት እግዚኣብሔር ይደሊ እዩ። እግዚኣብሔር ይመስገን። ነዚ ክገብሮ ከም ዝኽእል ዝተኣምን ዲኻ ይብል እዩ ኣምላኽ። ሃሌሉያ፣ ሃሌሉያ። እቲ ኩሉ ዝኽእል ኣምላኽ ኣብ ልብና እምነት ይደሊ እዩ። እግዚኣብሔር ይመስገን። ንዕኡ ትጸባበ ነፍሲ፣ ንዕኡ ትደሊ ነፍሲ እግዚኣብሔር ይደሊ እዩ። ሃሌሉያ። ሃይማኖት ኣይኮነን፣ ምድግጋም ኣይኮነን፣ ግን ማለትና ኮይኑ እግዚኣብሔር ይመስገን። ንሱ ከም ዘንብረና፣ ንሱ ድማ ከም ዘጥዕየና፣ ንሱ ድማ ከም ዘቕንዓና፣ ንሱ ድማ ከም ዘስግረና ኣምላኽ መንበሪና ስለ ዝኾነ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስኪ እግዚኣብሔር ይመስገን። ኣእዳውና ናብ ላዕሊ ኣልዒልና እስኪ ካብ ዘለናዮ ንተስእ። እግዚኣብሔር ይመስገን ንኽብሪ ኣምላኽ ንህልውንኡ እናተጸባበናዮ። ሃሌሉያ። ንሱ ብሓይሊ ግሩም እዩ ኣምላኽ ይመስገን። ንሱ ብጥበብ ዓቢ እዩ ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ከም ቃሉ ኣብ ማእከልና ኣሎ። እግዚኣብሔር ይመስገን። ሃሌሉያ። ንዝሓመመት ነፍሲ ክፍውስ፣ ንዝሓዘነት ነፍሲ ከጸናንዕ እግዚኣብሔር ይመስገን። ሃሌሉያ። መንፈስ ቅዱስ ንዕድመካ ኣሎና። ልዑል እግዚኣብሔር ኣምላኽና ንደልየካ ኣሎና። ሃሌሉያ። ጸልማት ካብ ህዝብኻ ክግለል እግዚኣብሔር ኣምላኸ፣ ኣኽራናት ዘበለ ኩሉ ክግዕዝ ቅዱስ እግዚኣብሔር ኣቦ፣ ሎሚ ኣብ ማእከልና ብሓይሊ ብግርማ ክትግለጽ ብሩኽ መንፈስ ቅዱስ ንዕድመካ ኣሎና። መንፈስካ ኣብ ማእከልና ክትገልጾ እግዚኣብሔር ንጽሊ ኣሎና። ሓይሊ ቅርጽምካ ኣብ ማእከልና ክሰርሕ ንጽሊ ኣሎና። ብኢየሱስ ክርስቶስ ሕያው ስም ህልውናኻ ኣምላኽ፣ ህልውናኻ ንነፍሲ ወከፍ፣ ህልውናኻ ንነፍሲ ወከፍ ጎይታ። ንስኻ ኣብ ማእከልና ክብረትና ኢኻ እግዚኣብሔር። ንስኻ ኣብ ማእከልና ሓይልና ኢኻ እግዚኣብሔር። ንስኻ ኣብ ማእከልና ብርሃንና ኢኻ እግዚኣብሔር። ብኢየሱስ ክርስቶስ ሕያው ስም ንጽውዓካ ኣሎና። ናይ መንፈስካ ሓይሊ ኣብ ማእከልና ኣምላኽ። መንፈስ ቅዱስ ጉባኤ ምላእ እብል ኣለኹ። መንፈስ ቅዱስ ጉባኤ ምላእ እብል ኣለኹ። መንፈስ ቅዱስ ኣብ ማእከልና ተገለጽ እብል ኣለኹ። ንነፍሲ ወከፍ እናተንከፍካ ሕለፍ እብል ኣለኹ። ሮጋላዲና ማጋ ሶፕራዳ ላባዲያ ኤክሮዶ ላባዳና ማሕዶ ላባጋንዴ ጀነሜጋንዶ ራባጋ ላባዲና ማክሮዶ ሎቦዲያ። መንፈስ ቅዱስ ብግርማ፣ መንፈስ ቅዱስ ብሓይሊ፣ ናይ ዘላለም መንፈስ እግዚኣብሔር ኣምላኽና ብወድኻ ብኢየሱስ ክርስቶስ ሕያው ስም ንዕድመካ ኣሎና። ኣብ ማእከልና ፍንሕንሕ ክኸውን ንጽሊ ኣሎና። ኣብ ማእከልና ሓድሽ ነገር ክኸውን ንጽሊ ኣለኹ። ቅርጽምካ ይዘርጋሕ እግዚኣብሔር ኣምላኸ። ሕቖ ተጻረርትኻ ስበር እብል ኣለኹ። ሕቖ ተጻረርትኻ ስበር እብል ኣለኹ። ኣጋንንታዊ ሓይሊ ይሰበር እብል ኣለኹ። ስራሕ መናፍስቲ እከይ ይሰበር እብል ኣለኹ። ናይ ሕማም ሓይሊ ይሰበር እብል ኣለኹ። ፈውሲ ይሕለፍ ይብል ኣለኹ ጎይታ። ምጽንናዕካ ይሕለፍ ይብል ኣለኹ እግዚኣብሔር ኣምላኽና። ብኢየሱስ ክርስቶስ ሕያው ስም ቃልካ ብሓዊ ይኹን እብል ኣለኹ። ቃልካ ብመንፈስካ ኣብ ማእከልና ይፍሰስ እብል ኣለኹ። ዘጸናንዕ ቃልካ ኣብ ማእከልና ይገለጽ እብል ኣለኹ። ወኣምላኸ በኢየሱስ ክርስቶስ ሕያው ስም ንኽብርኻ ወኣምላኽ ንምስጋናኻ ዝኸውን ኣምላኸ ብኢየሱስ ክርስቶስ ሕያው ስም ሓድሽ ነገር ይኹን። ሓድሽ ነገር ይኹን እብል ኣለኹ። ብኢየሱስ ክርስቶስ ሕያው ስም ሓድሽ ነገር ይኹን እብል ኣለኹ። ብኢየሱስ ክርስቶስ ሕያው ስም ሓድሽ ነገር ይኹን እብል ኣለኹ። ናይ ትንሣኤ ኣምላኽ ትንሣኤ ማእከልና ይኹን እብል ኣለኹ። ናይ ትንሣኤ ጎይታ እግዚኣብሔር ኣምላኽና እነምልኸካ ኣምላኽ ዓብዪ ኢኻ ንብል ኣሎና። እነምልኸካ ኣምላኽ ህያው ኢኻ ንብል ኣሎና። እነምልኸካ ኣምላኽ ኩሉ ትኽእል ኣምላኽ ኢና ንብል ኣሎና። ወኣምላኽ ንስኻ ከማኻ ዝበለ የለን ንብል ኣሎና። ሮበጋላ ቫዲና ማካንዶ ሎቦሮሎቦ ሴፓራ ላባዲያ ራዶላ ቫጋንዳ ላሕዶራ ባዲና ማጋላባዲያ ጀነመገለበዲና ማክሮዶሎቦዲያ ላቫጋላባዲና ማጋሶ ፕራራ ላባዲያ። ህልውናኻ ኣብ ማእከልና ኣሎ እግዚኣብሔር። ህልውናኻ ኣብ ማእከልና ኣሎ እግዚኣብሔር ኣምላኸ። ህልውናኻ ኣብ ማእከልና ኣሎ እግዚኣብሔር ኣምላኸ። ብኢየሱስ ክርስቶስ ሕያው ስም ሰማያት ይጽረ ይብል ኣለኹ። ሰማያት ይጽረ ይብል ኣለኹ ብመንፈስካ። እዚ ጉባኤ ይቀደስ ይብል ኣለኹ እግዚኣብሔር ኣምላኸ። ቃልካ ከይተኸልከለ ማእከልና ይስራሕ ይብል ኣለኹ። ኣብ ልብና ይስጠም እብል ኣለኹ ጎይታ። ኣዒንቲ ልቦና ይኽፈት እብል ኣለኹ ኣምላኸ። ነእምሮና ይቐድስ እብል ኣለኹ እግዚኣብሔር ኣቦ። ሮባ ጋላባዲና ማሕዶሎቦ ጋላባዲያ ሌቬገለበዲና ማሳፕሮዶሎቦዲያ ላግሮዶሎቦዶኖ መክረደደበዲያ ላቫጋላባዲና ማሕዶሎቦዳና ማክረደደበዲያ። ኢየሱስ ጎይታ ኢኻ ንብል ኣሎና። ጎይታ የሱስ ጎይታ ኢኻ እብል ኣለኹ። ሃሌሉያ። ሎቫጋላባዲና። ሃሌሉያ። እስኪ ከምዚ ደው ኢልና ከለና ቃል እግዚኣብሔር ከንብብ እየ እሞ ብኡ ቢልና ናብቲ ቃል ክንሰግር ኢና። ኣምላኽ ዝተመስገነ ይኹን። ንህዝቢ ክነግሩ ከለዉ ካህናትን ሓለቓ ሓለውቲ ቤተ መቕደስን ሰዱቃውያንን መጽዎም። ንህዝቢ ስለ ዝመሃሩን ትንሳኤ ካብ ምዉታት ብኢየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም። ምድሪ መስዩ ነበረ እሞ፣ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም። ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ። ቁጽሪ እቶም ሰብኡት ከኣ ኣስታት 5000 ኮነ። ንጽብሒቱ ድማ ኮነ፣ መኳንንቶምን ዓበይቶምን ጸሓፍቶምን፣ ምስኦም ድማ ሃና ሊቀ ካህናት፣ ቀያፋን ዮሃንስን እስክንድሮስን፣ ካብ ዓሌት ሊቃውንት ካህናት ዘበሉ ኩሎምን ኣብ ኢየሩሳሌም ተኣከቡ። ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩምዎ?" ኢሎም ሓተትዎም። ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ "ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ፣ ንሱ እውን ብዝሓወየሉ ካብ እንምርመር፣ ብስም እቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብእኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩላትኩምን ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቕኩሞ እሞ ርእሲ መኣዝን ዝኾነ እምኒ ንሱ እዩ። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን።" ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎም። እቲ ዝሓወየ ሰብኣይ ምስኦም ደው ኢሉ ምስ ረኣይዎ ዝዛረብዎ ሰኣኑ። ካብ ዋዕላ ከግልሱ ኣዘዝዎም እሞ፣ ኣሉ ክንብላ ዘይኮነልና ኣብ ኢየሩሳሌም ኣብ ዝነብሩ ኩላቶም እተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ክንገብር ኢና ኢሎም ተመኻኸሩ። ኣብ ህዝቢ ምእንቲ እምብዛ ከይውረ ግና ደጊምና ሓደ ሰብ እኳ ከይነግሩ ኣምሪርና ንግንሓዮም በሉ። ጸዊዖም ድማ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም። ጴጥሮስን ዮሃንስን ግና፣ "ንሕናስ ነቲ ዝረኤናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ፣ እስኪ ባዕላትኩም ፍረዱ" በልዎም። እቲ ናይ ምጥዓይ ተኣምራት እተገብረሉ ሰብኣይ ዕድሚኡ ልዕሊ 40 ዓመት ስለ ዝነበረ፣ ኩላቶም በቲ ዝኾነ ንኣምላኽ የመስግኑ ነበሩ እሞ፣ ንሳቶም እውን ብዛዕባ እቲ ህዝቢ ከመይ ገይሮም ከም ዝቐጽዕዎም ምስ ሰኣኑ፣ ኣፈራሪሆም ሓደግዎም። እግዚኣብሔር ኣቦ ነመስግነካ ኣለና። ትማልን ሎምን ንዘለኣለም ህያው ኢኻ። ናይ ትማሊ ኣምላኽ ጥራይ ኣይኮንካን፣ ናይ ሎሚ ናይ ጽባሕ እንኮላ ኢኻ እሞ ክብሪ ንህበካ ኣለና። ሎሚ እውን ኣብ ዘበንና እዚ ብሃዋርያት ተገብረ ድንቅን ተኣምራትን ክትደግም መንፈስ ቅዱስ ሓይሊ ናትካ እዩ፣ ስልጣን ናትካ እዩ፣ እዚ መጓሰ ኸኣ ናትካ እዩ። ኣብ መንጎና ንስምካ ኣኽብሮ። ብቓልካ ጌርካ ተዛረበና፣ ድምፅኻ ስምዓና፣ ክንኮነልካ ዝግብኣና ኸኣ ንስኻ ኣብ ዘይምኽዋል ተዛረበና። ክብሪ ኩሉ፣ ምስጋና ኩሉ፣ ውዳሰ ኩሉ ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ኣምላኽ ዝተመስገነ ይኹን። ናብ ቤት ኣምላኽ እንቋዕ ብደሓን መጻእኩም። እንደገና ቤት ኣምላኽ ምምጻእ ሰናይ እዩ። ካብ ብዙሕ ነገር ኢኻ ትቑጠብ። ንኣምላኽ ተምልኽ፣ ቃል እግዚኣብሔር ትሰምዕ፣ ምስ ኣሕዋት፣ ምስ ቅዱሳን ከዓ ሕብረት ትገብር። ካብዚ ዝጥዕም የለን። እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ፣ ክንደይ ጥዑም እዩ ተባሂሉ ኣሎ። ሓቂ እዩ። እግዚኣብሔር ይመስገን። ኣምላኽ ዝተመስገነ ይኹን። ኣብዚ ክፍሊ ከንብቦ ዝጸናሕኩ ብፍላይ እታ ፍቕዲ 13 ከምዚ ትብል፣ ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎም። ናይ ሎሚ ኣርእስቲ ገይረ ሒዘያ ዘለኹ፣ ምስ የሱስ ከም ዝነበሩ ኣለለይዎም። ምስ የሱስ ከም ዝነበሩ ኣለለይዎም። ብፍላይ ኣብዛ ክፍሊ እዚኣ እታ ዘይተማህሩ ጭዋታት ሰባት፣ ተርጎምቲ ናይዚ ትግርኛ ብጣዕሚ ከምዚ ጥንቁቓት ምዃኖም፣ እታ ጭዋታት ትብል ቃል እዚ ኣብቲ እንግሊሽ ኢግኖራንት እያ ትብል። ኢግኖራንት ክብድ ዝበለ ቃል እዩ። ብፍላይ ከዓ ንሃዋርያት ክትጥቀመሉ እዚ ቃል እዚ unlearned and ignorant ይብል ኣብቲ ናይ እንግሊሽ ክንሪኦ ከለና። ኣብዚ ግን ዘይተማህሩን ጭዋታትን፣ ከምዚ ካህናትን ጭዋታትን ወይ ካህናትን ዓለምን ዝበሃል ኣብ ትግርኛና ልዙብ ዝኾነ መግለጺ እዩ። ብዝኾነ ግን ዘይተማህሩ ሰባት እዮም፣ ወይ እውን ከምዚ መሃይማት ዝበሃል በዚ ኣብ ዘመንና ማለት እዩ። ግናኸ ኣፎም ዘትሕዞም ነገር ክዛረቡ ከለዉ ኢና ንርኢ ኣብዚ ክፍሊ እዚ። እሞ እስኪ ብሓፈሽኡ እንታይ እዩ? ምስ የሱስ ከም ዝነበሩ ኣለለይዎም እንድዩ እቲ ኣርእስትና። እንታይ ስለ ዝገበሩ እዮም ወይ እውን እንታይ ስለ ዝኾኑ እዮም? እቲ ዝኸበደ ወይ እውን እቲ ዝዓበየ ዋዕላ እዩ እቲ ኣብ የሩሳሌም ኣብ መንጎኦም ደው ኢሎም ዝዛረቡ ዝነበሩ። እቲ ዝዓበየ ዋዕላ፣ እቲ ዝዓበየ ናይቶም ምሁራት ዝበሃሉ፣ ናይቲ መንፈሳዊ መሪሕነት ዋዕላ እዩ። ኣዝዮም ምሁራት ወይ እውን እንታይ ክንብሎ በዚ ናይ ዘበንና ኣለዉ ዝበሃሉ ቴዎሎጂያን ማለት እዩ። እቲ ዝለዓለ ትምህርቲ ዘለዎም ኣብ መንጎኦም ደው ኢሎም እዞም ሰባት እዚኦም ወይ እዞም ሃዋርያት ክማጻረዩ ኢና ንርኢ። ንዝሓተትዎም ብትብዓት ክምልሱ ኢና ንርኢ። እሞ እቲ ዘረብኦም ምስ መን ከም ዝነበሩ ኣለለይዎም። በቲ ዘረብኦም፣ በቲ ትብዓቶም፣ በቲ ዝገብርዎ ነገራት። ኣብ ህይወት እቲ ልብና ሂብና፣ ፍቓድና ሂብና ንግዝኦ፣ ግዜና ሂብና ንስዕቦ ወይ ግዜ ነሕልፈሉ ነገር ኣብ ህይወትና ምልክት ሓድግ እዩ። ኣብ ህይወትና ዝሓድጎ ነገር ኣለዎ። ከምዚ ኣብ ትግርኛስ ከምዚ ዝብል ምስላ ኣሎ። መን ምዃንካ ክነገረካስ፣ ኣቤት፣ እወ፣ ሕጂ ለካ መካይድኻስ ውስነካ እዩ። መካይድኻስ ናትካ መንነት ናይ ምውሳን ነገር ኣለዎ። ንሃዋርያት መንነቶም ብኢየሱስ ተወሲኑ። ክብሪ ንኣምላኽ። ብጽቡቕ ተለልዮም። ሃዋርያት ብጽቡቕ እዮም ተለልዮም። ሎሚ ንሕናኸ ኣብ ንገብሮ ርክባት፣ ኣብ ንውዕሎ፣ ኣብ ንኸዶ ኩሉ፣ ኣብ ጎረባብትና ናይ ኢየሱስ ምዃንና ዶ ንልለ? ሳያ እቲ ሓሳበይ ቀንዲ። ናይ ኢየሱስ ምዃንና ዶ ንልለ? መን ይረአ ባና? መን እዩ ዝረአ ባና? ኣብ ሃዋርያት ኢየሱስ ይረአ ነይሩ። ቃል ኣምላኽ እሲ ንሕናስ መኣዛ ክርስቶስ ኢና ይብል ኣይኮነን? እንታይ ማለት እዩ መኣዛ? ጨና በቃ። ሰንበት ሰንበት ጨና ገብር፣ ካልእ ግዜ ይገብርን እየ። ሕጂ ሰብ ክቐርበካ ከሎሲ እታ ጨናስ ጨንዋ፣ እንታይ እንታይ ትጨኑ ዘለሊ፣ ብፍላይ ደቂ ኣንስትዮ ክፈልዮ ክእላ እየን እንታይ ምዃኑ እቲ ጨና። እንታይ ክብል ደልየ? ንሰብ ቆሮንቶስ እቶም ብዙሕ ጸገም ዝነበሮም፣ እቶም ብዙሕ ድኻም ዝነበሮም ሲ እንታይ ኢልዎም? መኣዛ ክርስቶስ ኣለኩም እዩ ኢልዎም። ናብ ህይወት ንዝኸዱ፣ ናብ ሞት ንዝኸዱ ወሰንቲ ኢኹም ንስኻትኩም። መኣዛ ክርስቶስ፣ ክርስቶስ፣ ክርስቶስ ዝሽትቱ። ሓደ ግዜ ኣብ ሆሳእና ዝበሃል ዓዲ ሙሉእ ለይቲ ሓዲርና፣ ከምዚ መናፍስቲ ወይ ኣጋንንቲ ንምውፃእሲ፣ ሕጂ ካብታ ዝበለና እቲ መንፈስ ሓደ ፎእ ክትጨንዉ። ምኽንያቱ ነጋንንቲ ንሕና እንታይ ኢና? ናይ ሞት ሽታ ኢና። ሞት ሞት ጨኒናዮ በቃ። ነቶም ዝድሕነኸ ናይ ህይወት ሽታ ኢና። እግዚኣብሔር ይመስገን። ስለዚ ሲ ሰብ ኩሉ ሳዕ እንታይ ክሓስብ ኣለዎ? ኣነስ ንኻልኦት ናብ ህይወት ዘሰጋግር፣ ንኻልኦት ንምድሓን ዝኸውን፣ ንኻልኦት ዘለምልም ኣባይሲ ኣሎ ኢልካ ክትሓስብ ጽቡቕ እዩ። ርእስኻ ዘይኮነስ ነቲ ወሃቢ፣ ርእስኻ ዘይኮነስ ነቲ ጸጋ ኣምላኽ ክትጥምት። ክብሪ ንኣምላኽ ይኹን። ሓደ ግዜ፣ ኣብዚ ቀረባ እዩ፣ እከሊት ተጸሊእዋ ኣሎ እሞ በጃኻ ደውለላ ተባሂለስ፣ ኣብ ጀርመን ዘላ ሓብቲ እያ ቀደም ዝፈልጣ፣ ደሓር ይድውለላ እሞ መን ኢኻ ትብለኒ፣ ኣነ ባህታ እየ ይብላ። ኦ፣ ባህታ ኢላ፣ ደርፊ ዓድና ኢላ ትቕጽል። በቃ ኣብ ካልእ ኣትያ ማለት እዩ። ኣብ ደርፊ ኣትያ፣ ኣቲ ኣነ እኮ ባህታ ኣገልጋሊ ፓስተር ባህታ እየ ምስ በልክዋ፣ ሰንቢዳ እቲ ዘረባ ክትቅጽሎ ኣይከኣለትን። ሕጅስ ትትውዕሎስ ይውስነካ እዩ። ምስ መን ግዜ ተሕልፍ፣ እንታይ ብኣንደበትካ፣ እንታይ ብኣፍካ ተውጽእ ይውስነካ እዩ። ኣብ ክርስትና ክልተ ዓይነት ህይወት፣ ንክርስትያን ትቐርበሉን ንዓለም ትቐርበሉን በበይኑ ክኸውን ኣይጽቡቕን እዩ። ክርስቶስ ሓደ ዓይነት እዩ ነይሩ። ኣምላኽ ዝተመስገነ ይኹን። ኣብዚ እምበኣር ናብ ሃዋርያት ንመለስ እሞ፣ ምስ የሱስ ከም ዝነበሩ፣ ካብ እዞም ምስ የሱስ ከም ዝነበሩ ኣለለይዎም ዝተባህሉ፣ ብፍላይ ኣብዚ ክፍሊ እዚ ዝገብርዎ ወይ እውን ዝገበርዎ፣ በዞም ኣዝዮም ምሁራት፣ ኣዝዮም ሰበ ስልጣን፣ ኣዝዮም ዓበይቲ ዝኾኑ ሰባት ክሳብ ዝልለዩ ምኽንያት ዝኾነ፣ እታ ቀዳመይቲ ወንጌል ምንጋሮም እዩ። እታ ቀዳመይቲ የሱስ ክርስቶስ ተንሲኡ ምባሎም እዩ። እታ ፍቕዲ 1፣ ምዕራፍ 4 ፍቕዲ 1 እንተርኢና፣ ንህዝቢ ክነግሩ ከለዉ፣ ካህናትን ሓለቓ ሓለውቲ ቤተ መቕደስን ሰዱቃውያንን መጽዎም። ንህዝቢ ስለ ዝመሃሩን ትንሳኤ ካብ ምዉታት ብኢየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም ይብል። ስለዚ ሃዋርያት እንታይ እዩ ነይሩ? እቲ ሓደ ምስ ጎይታ ከም ዝነበሩ ወይ እውን ናይ ጎይታ ከም ዝኾኑ ዝልለይሉ ብዛዕባ ጎይታ ምዝራቦም እዩ። ኣብ ዝኸድዎ፣ ኣብ ዝረኸብዎ ዕድል፣ ኣብ ዝገጠሞም ብዛዕባ ጎይታ ክዛረቡ ይድረኹ ነይሮም። የሱስ ተንሲኡ እዩ እዮም ይብሉ ነይሮም። ጎይታ የሱስ ተንሲኡ እዩ። እስኻ እውን እንተሞትካ፣ እስኺ እውን እንተሞትኪ ክትትንስኢ ኢኺ። እዛ መልእኽቲ እዚኣ ሒዞም እዮም ይዘሩ ነይሮም። ይዞሩ ነይሮም። ኣምላኽ ዝተመስገነ ይኹን። ኢየሱስ ክርስቶስ ተንሲኡ እዩ ኢሎም እውን። እዚ ናይ ትንሳኤ ኣዋጅ ወይ እውን እዚ ክርስቶስ ተንሲኡ እዩ ዝብል ሓቀኛ ወንጌል ሎሚ እውን ንኻልኦት ናይ ምምሕልላፍ ሓላፍነት ዘለና ንሕና ኢና። እግዚኣብሔር ዝተመስገነ ይኹን። ኣብዚ ክፍሊ እዚ ሓረቑ ይብለና። ሓረቑ መን? እቶም ሰዱቃውያን፣ እቶም መራሕቲ ከም ዝሓረቑ። ንምንታይ እዮም ሓሪቖም? ሓደ፣ ሰዱቃውያን ኣብ ትንሳኤ ጎይታና ኢየሱስ ክርስቶስ ኣይኣምኑ። ብሓፈሽኡ ትንሳኤ ዝበሃል፣ መናፍስቲ ዝበሃል ኣይኣምኑን እዮም ነይሮም እሳቶም። ስለዚ ነቲ ናቶም ዶክትሪን፣ ነቲ ናቶም ዕድሚኦም ሙሉእ ዝሃነጽዎ እምነትና ኢሎም ዝሓዝዎ ዘፍርስ ዝጻረር ስለ ዝኾነ ክሓርቁ ከለዉ ንርኢ። ክትምስክር ከለኻ ዝሓርቁ ሰባት ተገጢሞምኻ፣ እቲ ኣካል መንነቶም ዝኾነ ነገር ተፍርሰሎም ስለ ዘለኻ፣ መሰረቶም ተፍርሶ ሃደሽደሽ ተብሎ ስለ ዘለኻ፣ ብቓሉ እሱ እዩ ዘሕርቖም። ስለዚ ኣስሊጥካ ኣለኻ ማለት እዩ። ኣስሊጥካ ኣለኻ። ቃል ክትዘርእ ከለኻ፣ ቃል ክትዛረብ ከለኻ፣ ንሶም ጸርጸር ክብሉ ከለዉ፣ ናይ ብሓቂ ምስቲ፣ ሕጂ ኣነ ሙስሊም እየ እንተ ኢለሲ፣ ክፋል መንነተይ እዩ ንዓይ፣ እቲ ሙስሊም ዝብል ነገር። ካብኡ ኸዓ ሓደ፣ ንኣብነት፣ ሓደ ኣምላኽ ኢሎም እዮም ዝኣምኑ። ኖ፣ ኖ፣ ኢየሱስ እውን ኣምላኽ እዩ ክትብል ከለኻ፣ ንዕኦም እቲ ዝኸበደ ሓጢኣት ምፍጻም እዩ። ንእግዚኣብሔር ማዕሪኡ ካልእ ኣምላኽ ክትሰርዕ እቲ ዝኸበደ ሓጢኣት እዩ ንዕኦም። ስለዚ ቀጺልካ ከተረድኦም እሞ ክርድኡ ምስ ጀመሩ ኣብ ጸርጸር እዮም ዝኣትዉ። ስለምንታይ? ዓመታት ሒዞሞ ዝጸንሑ ነገር ተፍርሰሎም ስለ ዘለኻ፣ መንነቶም ከይተረፈ ተስእኖም ስለ ዘለኻ። መንፈስ ቅዱስ ረዲእዎም፣ በቲ ቃል ተረቲዖም፣ ግዜ ወሲዶም ክምለሱ ክእሉ እዮም። ናይ ግዜ ጉዳይ እዩ። እንታይ እየ ዝብል ዘለኹ ግን፣ ሰብ ሓሪቑ ኢልካ ንምንታይ ሓሪቕካ ምባል ኣይግባእን እዩ። እንተ ሓሪቑ፣ ኦ፣ እዛ ቃል ትሰርሕ ኣላ፣ ኣብ ውሽጥኻ ንኣምላኽ እናመስገንካ ሃዲእካ ተዛርቦ ትቕጽል። ክብሪ ንኣምላኽ ይኹን። እንታይ እዩ? ሃዋርያት ምስ የሱስ ከም ዝነበሩ እቲ ቀንዲ መለለይኦም ኢልና ብዛዕባ ጎይታ ምዝራቦም እዩ። ኣብ ፍቕዲ 18ን ካብ 18 ጀሚርና እንተርኢና፣ ጸዊዖም ድማ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም። ጴጥሮስን ዮሃንስን ግና፣ ንሕናስ ነቲ ዝርኤናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ። ኣይኮነልናን እዩ። ዘይኮነልካ ነገር እሞ ሕሰቡ፣ ኣይኮነልናን እዩ። ንመን እዮም ከምዚ ዝብልዎ ዘለዉ? ነቲ ጉባኤ፣ ነቲ ባይቶ፣ ነቲ ንክርስቶስ የሱስ ዝቐተለ ጉባኤ። እንታይ ዝበለ ትብዓት እዩ፣ እንታይ ዝበለ ሓይሊ፣ እንታይ ዝበለ ምእማን እዩ። ኣይኮነልናን እዩ። ነቲ ዝረኣናዮ፣ ነቲ ዝሰማዕናዮ ምዝራብ ክንሓድግ ኣይኮነልናን እዩ እዮም ኢሎም። ዝረኣይዎ ኣለዎም። ዝረኣዮን ዝሰምዖን ዝዳህስሶን ዝዛረብ ከዓ ሓቀኛ ምስክር እዩ። ሓቀኛ ምስክር ከዓ ተባዕ እዩ። ብዛዕባ ጎይታ ንምዝራብ ብዙሕ ትምህርቲ ኣየድለን እዩ። ዝረኣኻዮን ዝሰማዕካዮን ምዝራብ እዩ። በቃ ሓለፍኡ ክትዛረብ ኣይጽበየካን እዩ። ብዙሕ ምስጢራት ክትገልጽ ኣይጽበየካን እዩ። እንተድልየ መንፈስ ቅዱስ ብኣኻ ሓሊፉ ክዛረብ ይኽእል እዩ። እንድርያስ ምስ ጎይታ ኢየሱስ ምስ ወዓለ፣ እታ ቀዳመይቲ ዝገበራ እንታይ እዩ? ንኢየሱስ ረኺብናዮ ኢሉ። ነቲ እስራኤል ትጽበዮ መሲሕ ንኢየሱስ ረኺብናዮ ኢሉ ቀዳማይ ንሓዉ ጴጥሮስ እዩ ጎቲትዎ ከይዱ ናብ ኢየሱስ። ምስ የሱስ ዝወዓለ ከይዱ ሰባት ናብ የሱስ የምጽእ፣ ሰባት ምስ የሱስ የላሊ። ካልእ እኮ ይሰበኾን ንጴጥሮስ፣ ንየሱስ ረኺብናዮ፣ ንየሱስ ረኺበዮ። በቃ እኽልቲ ስብከት እያ እዚኣ። ሽዑ ትተረፈ የሱስ እዩ መሊእዎ። የሱስ መሊእዎ ተረፈ። ንጴጥሮስ እባ ንስምዖን፣ ስምዖን ንስኻ ጴጥሮስ ኢኻ ኢልዎ፣ ሽሙ ቀየረሉ። ክብሪ ንኣምላኽ ይኹን። ዘጽንዖ ነገር ዝገብር ባዕሉ ኢየሱስ እዩ። ንሕና ግን ምልላይ እቲ ሓላፍነትና። ነቲ ሌገዎን ሰፊሮሞ ዝነበሩ ብብዙሕ ስቓይ፣ ብብዙሕ ጭንቂ፣ ርእሱ ብጽለጽለ እናበጥሐ፣ ፍቐዶ መቓብር፣ ፍቐዶ ኣኽራን ዝነብር ዝነበረ ጎይታ ምስ ኣናገፎ፣ "ክስዕበካ ፍቐደለይ" ኢልዎ። ናብ ዓደይ ክኸይድ ኣይበለን። ካልእ ካልእ ኣይተዛረበን። እንታይ ደኣ ክስዕበካ ኢልዎ። ጎይታ እንታይ ኢልዎ? ኣይፋል፣ እግዚኣብሔር ከመይ ዝበለ ዓቢ ግብሪ ከም ዝገበረልካ ኪድ ንገር። እዚ ሰብ እዚ እኮ ኮፍ ኢሉ ይተማሃረን። ብዛዕባ ኢየሱስ እኮ ብዙሕ ኣይፈለጠን። እንታይ ከም ዝምህር እውን እኮ ይፈለጥን እዩ። ግን እንታይ ኢሉ ኣዚዝዎ? "ኪድ፣ እግዚኣብሔር ከመይ ዝበለ ዓቢ ግብሪ ከም ዝገበረልካ ንገር።" ኣበይ? ኣብ ዓድኻ። እቲ ሰብኣይ ከኣ ከይዱ ኣብ 10 ከተማ ወንጌል ሰበኸ። እንታይ እዩ ተገይሩልኪ? እንታይ እዩ ተገይሩልካ? ካልእ ንገር ኣይተባሃልካን። እግዚኣብሔር ብዝህበካ ዕድል፣ እግዚኣብሔር ብዝኸፍተልካ ደገ፣ እቲ ኣምላኽ ዝገበረልካ እንተነጊርካ፣ እቲ ተረፈ መንፈስ ቅዱስ ክምልኦ እዩ። እግዚኣብሔር ካብ ነፍሲ ወከፍ ዝጽበያ እዚኣ እያ። ካብ ነፍሲ ወከፍ ተገብረልካ ምንጋር፣ እስኻ ዘይነገርካ መን ክነገረልካ እዩ? ናይ ወንጌላዊ፣ ናይ ፓስተር፣ ናይ ካልእ ሓላፍነት ኣይኮነን። ኩሉ ወንጌላዊ፣ ኩሉ ናይ ምንጋር ሓላፍነት ኣለዎ። መን እሞ ኣሎ ዘይተገብረሉ? ተኣሲሩ ካብ ማእሰርቲ ዘይተፈትሐ፣ ሓሚሙ ዘይተፈወሰ፣ ኣብ ጸልማት ነይሩ ናብ ብርሃን ዘይሰገረ መን ኣሎ? ካብ ሞት ናብ ህይወት ዘይሰገረ መን ኣሎ? ንዝምር ኢና እኮ። መን እሞ ኣሎ ከምዚ ኸማይ ዝተገብረሉ ሰናይ? ንዝምር ኢና ምሽ ከምኡ? ከምኡ ኢልና ኸዓ ንዓለም ምንካር። እግዚኣብሔር ሰናይ ዝገበረሉ ሰብ እየ ኣነ ኢልካ ነንመዓልቲ ምስጋና ዝዓዘሉ፣ ነንመዓልቲ ግብርታት እግዚኣብሔር ዝቖጽር፣ ነንመዓልቲ እቲ ቅድሚ ዓመታት ተገብረልካ ነገር ህያው ነፍሲ እናዘርአ ሎም እውን ህያው ምዃኑ ምንጋር። እግዚኣብሔር እኮ ንዓይ ካብዚ ኣተሲእኒ፣ እግዚኣብሔር እኮ ንዓይ ካብዚ ውፅእኒ። ኣነ እኮ እግዚኣብሔር ተዘይረኽበኒ፣ ኣነ እኮ ጎይታ ተዘየድሕነኒ፣ ሎም እኮ ብህይወት ኣይምሃለኹን። ኣነ እኮ ከምዚ ኸማኻ፣ ኣነ እኮ ከምዚ ኸማኻ እየ ነይረ። እግዚኣብሔር ግን ናሃለካ ታሪኸይ ቀይሩ። ቀደም ከምዚ ነይረ፣ ሕጂ ግን ከምዚ ኢልና ምዝራብ እኮ ሓቂ ምዝራብ እዩ። ኣብዚ ዓዲ መጺእና ብዙሕ ተማሂርና፣ ብዙሕ፣ ብዙሕ በቃ፣ እዚ ትብላዕ፣ እዚ ትስተ፣ እዚ ኣይተንኪ፣ እዚ ሕማቕ ኣይኮነን፣ ሕማቕ ኣይኮነን። ግን ተምሃርናዮ ትኹል ሓቂ ኣሎ። ካብ የሱስ ዝጠዓምናዮ ኣሎ። ሰብ ገለ ከምዚ ኮይነ፣ ከምዚ ኮይነ ክብል ከሎ፣ ጎይታ የሱስ እኮ ፈዋሲ እዩ። ሽሙ ጸውዒ፣ ሽሙ ጸውዕ ክንብሎ ከለና፣ ናይ ብሓቂ ብኡ ሓሊፉ ጎይታ ክሰርሕ ይኽእል እዩ። ከምዚ ግበር፣ ከምዚ ስተይ እንተልካ ኣብ ጎግል ትረኽቦ ምድጋም ብዙሕ ፍረ የብሉን። ኩሉ ሎሚ መሃይም የለን ዝገርመኩም። እና ጎግል እናገበረ በቃ ኩሉ፣ ኩሉ፣ ኩሉ መምህር እዩ ኮይኑ፣ ኩሉ መኻሪ እዩ ኮይኑ። ስለዚ ንዝፈልጦ ካብ ትደግመሉ ዘይፈልጦ፣ ዘይበጽሖ፣ ዘይጠዓሞ ነገር ምንጋር ዝኸበረ ነገር እዩ። ዝኸበረ ነገር እዩ። መን ፈልጥ? ሰባት እኮ ኣንተ ከምዚ እምበር ኮይነ፣ ከምዚ እምበር ኮይነ ኢሎም ክነግሩኻ ከለዉ እግዚኣብሔር ደገ ኣገልግሎት ይኸፍተልካ ከም ዘሎ፣ ደገ ምስክርነት ይኸፍተልካ ከም ዘሎ ምርዳእ ግቡእ እዩ። ተዕድልቲ እያ ምጥቃም። ተዕድልቲ እያ። ኣመንቲ ምዃንና ፈልጢኦም ብዛዕባ ክርስቶስ ምዝራብና ንዕኦም ጋሻ ኣይኮነን። ዝጽበይዎ ነገር እዩ። ዝጽበይዎ ነገር እዩ። ኣምላኽ ዝተመስገነ ይኹን። ዮሃንስ እንታይ ኢሉ ኣብታ ቀዳመይቲ መልእኽቱ፣ ምስክርነት ኣኽቢድና ከይንርእዮ ኢለ እየ ዝደጋግም ዘለኹ። እቲ ካብ መጀመርታ ምዕራፍ 1 ማለት እዩ። ቀዳማይ መልእኽቲ ዮሃንስ ምዕራፍ 1 ካብ 1 ጀሚረ እየ ዘንብብ ዘለኹ። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ በዒንትና ዝርኤናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት። ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንዓና ኸኣ ተገልጸት። ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። እቲ ኣገላልጽኡ ክጽብቕ ክጥዕም፣ ዝርኤናዮ፣ ዝጠመትናዮ፣ ዘረምሰስናዮ ደጋጊሙ ክብል ከሎ ንርኢ። ንሱ ንነግረኩም ኣለና፣ ንሱ ኸኣ ንምስክር ኣለና። ዝረኣኻዮ፣ ዝጠዓምካዮ ምዝራብ። ሓደ ግዜ ኣብቲ ደቡብ ኢትዮጵያ ከለኹሲ፣ ኣብ ሓደ ማሕበር ነይሩ፣ ኣብቲ ጥቓና ማለት እዩ። ሕጂ እቲ ማሕበር፣ እዚ ናይ መንፈስ ቅዱስ ስራሕ፣ ብፍላይ ከኣ ብቋንቋታት ምጽላይ፣ ብቋንቋታት ምዝራብ ኣይቅበልዎን እዮም ነይሮም። ሕጂ ኣብቲ ማሕበር ሓንቲ ሰበይቲ ብፍሉይ መንፈስ ቅዱስ ይራኸባ እሞ ኣብ መንጎ ጉባኤ ብልሳን ምጽላይ ትጅምር። ንዓኣ ጋሻ፣ ነቲ ጉባኤ ጋሻ ተመክሮ ማለት እዩ። ድሓር እቶም መራሕቲ ጽቡቕ ኣይተሰምዖምን። ፈልዮም ንዓኣ እንታይ ኢሎማ? እዛ ሎሚ ዝገበርክያ እዛ ቤተ ክርስቲያን ኣይትኣምነሉን እያ። ስለዚ ከይትደግሚ። እቲ ቦታ ቁሪ በሪኽ ስለ ዝኾነ ኮበርታ ከዓ ክንበኪ ኢና ኢሎማ። እምቧ፣ ሕራይ ኢላቶም፣ መራሕቲ ሽማግለታት ስለ ዝኾኑ ሕራይ ኢላቶም፣ ንዓኣ እውን ጋሻ ስለ ዝኾነ ተመክሮ ማለት እዩ። ድሓር ኣብ ሰሙኑ እቲ ጉባኤ ቀጺሉ፣ ኣምልኾ ቀጺሉ፣ እዛ ሰበይቲ ብውሽጣ ተናዊጻ፣ ተናዒባ፣ ይድርኻ፣ እሳ ክትውሕጥ ይድርኻ። ድሓር በቃ ቢቀር ብርድ ልብሳችሁ ይቀራል እንጂ እኔ በቃ አፈነዳዋለሁ ኢላ ነቲ ልሳን ሽዑ በቃ ድዋሕ ኣቢላቶ፣ ቀጺላ ተዛሪባ፣ ዋላ ሓንቲ ክትቆጻጸሮ ኣይከኣለትን። ዝጠዓምካዮ፣ ውሽጥኻ ዝወረሰካ ነገር ከመይ ጌርካ ትኽልክሎ? ኣምላኽ ዝተመስገነ ይኹን። ስለዚ ዝሓለፈ ሓውና፣ እዚ ከገልግለና ዝጸንሐ ፓስተር፣ ደጋጊሙ ዝብላ ዝነበረ እንታይ እዩ? ብምኽንያት እዩ እግዚኣብሔር ናብዚ ምድሪ እዚ ኣምጺእኩም። በቃ ብምኽንያት ይምጺእኩም። ስለዚ ከመይ ገይሩ እግዚኣብሔር ይሰርሕ ንሕና ኣይንፈልጥን ኢና። ንሕና ግን ከምዚ ንሰናይ ግብሪ ዝተዳለወ ኣቕሓ ክብሪ ኮይንና ርእስና ግን ንጎይታ ምውፋይ ሰናይ እዩ። ብፍላይ ከኣ ካብዞም ሃዋርያት ንመሃሮ ነገር እንታይ እዩ እንተልና፣ እሳቶም ብዝረኸብዎ ዕድል ዝተኸፍተሎም ነገር ብዛዕባ ጎይታ ምዝራብ ህይወቶም እዩ። ኣይኮነልናን እዩ እዮም ኢሎም። ኣይኮነልናን እዩ። እግዚኣብሔር ንነፍሲ ወከፍና ናብዚ ምልኣት እዚ የብጽሓና። ናይ ብሓቂ ኣነስ ብዛዕባ ጎይታ ከይተዛረብኩሲ ክውዕል ኣይኮነለይን እዩ ናብ ምባል። ካብ ኣብ ጉባኤ ወንጌል ምስባኽ ከምዚ ዋን ቱ ዋን ዝብልዎ ወይ ሓደ ንሓደ ኣብ ስራሕ ድዩ ክገጥመካ፣ ኣብ ጎረቤት ድዩ ወይ እውን ኣብ ዝኾነ ዘመድ ድዩ፣ ብብዙሕ መገዲ ንሰብ ክንበጽሕ ንኽእል ኢና። እታ ዝጠዓምናያ ንንገሮም። ብሓቂ በዚ ነገር እዚ ልብና ይቀጻጸል ዝነበረ፣ በዚ ነገር እዚ ልብና ዝነድድ ዝነበረ፣ በዚ ነገር እዚ ንተግህ ዝነበርና፣ ሕጂ ግና፣ ሕጂ ግና እናጎደለ፣ እናጎደለ፣ እናጎደለ እቲ ዘይምምስካር ከም ንቡር፣ እቲ ሃዋርያት ስቕ ክንብል ኣይኮነልናን እዩ ዝበልዎ ነገር፣ ኣብቲ ምልኣት እቲ ኔርና፣ ሕጂ ግን ስቕ ምባል ከም ንቡር ዝወሰድናዮ፣ ንተስእ፣ ንቡር ኣይኮነን። ንተስእ፣ ኣይንቡርን እዩ። ጸላኢ ቀታሊ እዩ። እግዚኣብሔር ኣባኻ ዘበገሶ፣ እግዚኣብሔር ኣባኺ ዘበገሶ ሓዊ መንፈስ ቅዱስ ኣይንድፈኖ። መንፈስ ኣይተጥፍኡ እዩ ዝብል ቃል ኣምላኽ። እግዚኣብሔር ይደግፈና በዚ ነገር እዚ። ሓደ ግዜ ክልተ፣ ሓደ ንኣምላኽ ዘይኣመነን ሓደ ንኣምላኽ ዝኣመነን ይከራኸሩ ነይሮም። እናተኸራኸሩ ከለዉ፣ እታ ቀንዲ ክርክሮም ሲኦል ኣሎ እዩ ዝብል። እቲ ኣማኒ እቲ ኸኣ የለን። በፍጹም መርትዖ ይብልካን። ድሓር ኣብ መወዳእታ እቲ ንኣምላኽ ዘይኣምን ሰብ፣ እዚ ትዛረቦ ዘለኻ ናይ ሲኦል ወይ ናይ ገሃነም ነገር ሓቂ ይኮነን ኢሉ። ምናልባት፣ ምናልባት ሓቂ እንተኾይኑ ግን ኢሉ፣ ኣነ ዕድመይ ሙሉእ ዘለኒ ኩሉ ሸይጠ፣ ዕድመይ ሙሉእ ንሓንቲ ነፍሲ ንምድሓን ርእሰይ ምወፈኹ ነይረ ኢልዎ። እቲ ዝከራኸሮ ዝነበረ ክርስትያን ሃብታም እዩ ነይሩ። በታ ቃል እቲኣ ተረቲዑ ዝነበሮ ሸይጡ ሚስዮናዊ ኮይኑ። ሓንቲ ነፍሲ ንምድሓን። ካብ ምንታይ? ካብ ሲኦል። ሎሚ ኣዕሩኽትና ድዮም፣ ኣዝማድና ድዮም፣ ጎረባብትና ድዮም፣ መሳርሕትና ድዮም፣ እናረኣናዮም ናብ ሲኦል ይኸዱ ኣለዉ። ናብ ሲኦል ገጾም ይኸዱ ኣለዉ። ስለዚ እታ መገዲ ሓቂ ንምንጋር እግዚኣብሔር ናብዚ ምጽእና ኣሎ። ሓላፍነትና ኣይንዘንግዕ። እግዚኣብሔር ይደግፈና። ኣምላኽ ዝተመስገነ ይኹን። ስለዚ እቲ ሃዋርያት ዝረኣናዮ፣ ዝጠዓምናዮ፣ ዘረምሰስናዮ ስቕ ክንብል ኣይኮነልናን እዩ ዝበልዎ፣ ብዛዕባ ጎይታ ምዝራብ ንኦም ባህርያዊ እዩ ነይሩ። ባህርያዊ በቃ ዝጠዓምዎ ስለ ዝኾነ፣ ብልቦም ኣብ ውሽጦም ዘሎ ስለ ዝኾነ፣ እግዚኣብሔር ዝተመስገነ ይኹን። ስለዚ እታ ሃዋርያት ናይ ጎይታ ምዃኖም ወይ ምስ ጎይታ ከም ዝነበሩ ተለልይሉ ሓደ ወንጌል ምንጋሮም እዩ። ወንጌል ምንጋሮም። እቲ ካልኣይ ምስኡ ዝተሓሓዝ እዩ። እቲ ትብዓቶም፣ ትብዓት ጴጥሮስን ዮሃንስን ምስ ረኣዩ ይብለና ኣይኮነን? ትብዓት ጴጥሮስን ዮሃንስን ምስ ረኣዩ፣ ኣብ ቅድሚቶም ቀተልቲ ጎይታና ኢየሱስ፣ ኣብ ቅድሚቶም ብጭካኔ ነቲ ብሩኽ ጎይታ ዝቐተሉ ብትብዓት ተዛሪቦም። እግዚኣብሔር ዝተመስገነ ይኹን። ንስኻትኩም ዝቐተልኩሞ እዮም ኢሎሞ። ንስኻትኩም ዝቐተልኩሞ። እንታይ እዩ ማለት? ክተብዕ ኢልካ ኣይትተብዕን ኢኻ። ተባዕ ዝገብረካ ግን እንታይ እዩ እንተልና፣ ሓደ መንፈስ ቅዱስ እዩ። መንፈስ ቅዱስ እዩ ንፈራሕ ተባዕ ዝገብር። ጴጥሮስ ፈራሕ ነይሩ። ክሳዕ ምኽሓድ እውን በጺሑ እዩ። ኮነን ግን መንፈስ ቅዱስ ኣብ ህይወቱ ተኣምር ገይሩ። ጎይታና ኢየሱስ እንታይ ኢሉ ተስፊይዎም ነይሩ? ኣብ ግብረ ሃዋርያት 1:8፣ መንፈስ ቅዱስ ኣባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም። ሓይሊ። ክብሪ ንኣምላኽ። ሓይሊ። ዘትብዓካ ሓይሊ። ወንጌል ብግልጺ ክትዛረብ ዘኽእለካ ሓይሊ። ኣብ ቅድሚ ጨካናት፣ ኣብ ቅድሚ ቀተልቲ ብትብዓት ስሩዕ ነገር ክትዛረብ ዘኽእለካ ሓይሊ። ከይተዓንቀፍካ እቲ ክቡር ዝኾነ ናይ ጎይታ ነገር ክትዛረብ ዘኽእለካ ሓይሊ። ተጻረርትኻ ወይ ተጻረርቲ ጎይታ ኣሉ ክብልዎ ወይ ክቃወምዎ ዘይክእሉ፣ ከመኻንይሉ ዘይክእሉ፣ ክጠውይዎ ዘይክእሉ ቃል ክትዛረብ ዘኽእለካ ሓይሊ፣ ሓይሊ መንፈስ ቅዱስ። ስለዚ መንፈስ ቅዱስ ምምልኦም እሱ ንኽተብዑ ምኽንያት ኮይንዎም እዩ። መንፈስ ቅዱስ ኣብ ምዕራፍ 2 ከም ዝተመልኡ ኩላህና ንፈልጥ ኢና። ኣብዚ ገና ኣፉ ምስ ከፈተ መንፈስ ቅዱስ ክወርድ ከሎ ኸዓ ንርኢ ኢና። ከምኡ እዩ ዝብል እቲ ቃል። ሽዑ ጴጥሮስ መንፈስ ቅዱስ መልኦ እሞ በሎም ይብለና። መንፈስ ቅዱስ ተኣምር ይገብር ኣብ ህይወት ሰብ። ናይ ብሓቂ እዚ መንፈስ እዚ ብምልኣት ንዓይ ንዓኻትኩም የድልየና እዩ። ብኽእለትን ብሓይልን ኣይኮነን፣ ብመንፈሰይ እዩ። በቃ ናይ እግዚኣብሔር ነገር ብመንፈስ እግዚኣብሔር ተዘይኮይኑ ብሓይልኻ ደው ክትብል ኢኻ፣ ክትሕለል ኢኻ። መንፈስ ቅዱስ እዩ። ክብሪ ንስሙ ይኹን። ስለዚ ንሃዋርያት ትብዓት ዝኾኖም ወይ እውን ብትብዓቶም ናይ ጎይታ ምዃኖም ክልለዩ ዝገበሮም መንፈስ ቅዱስ ኣብ ህይወቶም ስለ ዝወረደ እዩ። እዚ መንፈስ ቅዱስ ኣባኻትኩም ክሳዕ ዝወርድ ኣብ የሩሳሌም ኮፍ ኢልኩም ተጸበዩ ተባሂሎም እዮም። ሽዑ ሓይሊ ክትለብሱ ኢኹም ኢልዎም። ከምቲ ዝበሎ ዝገብር ጎይታ፣ እዚ መንፈስ ቅዱስ ኣብኦም ምስ ወረደ፣ እሳቶም ከኣ ኣናብስ፣ ከምቲ ጻድቕ ከም ሽደን ኣንበሳ ይተብዕ ዝብል፣ በቃ ክተብዑ ከለዉ ካብ መንፈስ ቅዱስ ዝኾነ መለኮታዊ ዝኾነ ትብዓት፣ ኣምላኽ ዝተመስገነ ይኹን። ካልእ ንትብዓት ምኽንያት ዝኾኖም ነገር እንታይ እዩ እንተልና፣ ጎይታ ድሕሪ ትንሳኤኡ ዝሃቦም ተስፋ፣ ተስፋ ኸዓ ክሳዕ ክንደይ ከም ዝድግፍ፣ ማቴዎስ 28 እሞ ነውፅእ። ማቴዎስ 28 ካብ 18፣ ካብ 18። የሱስ ቀሪቡ ከምዚ ኢሉ ተዛረቦም፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸዓ እናምሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ።" ድሕሪ ትንሳኤ ዝሃቦም ተስፋ እዩ። እዚ ተስፋ እዚ እንታይ የጠቓልል? ሓደ፣ ኣብ ሰማይን ኣብ ምድርን ኩሉ ስልጣን ንዓይ ተዋሂቡኒ ኢልዎም። ዘገርም ነገር እዩ። ንዓይ ተዋሂቡኒ እዩ። በዚ ስልጣን እዚ ኸዓ ይእዝዘኩም ኣለኹ። ኪዱ ኢልዎም። እሳቶም ዝግብኦም ምስ ገበሩ ወይ እውን ዝበሎም ምስ ገበሩ፣ ንሱ ኸዓ ክሳዕ መወዳእታ ዓለም ነንመዓልቲ ወይ ኩሉ መዓልቲ፣ እታ ቃል ከመይ እያ ትብል? ኩሉ መዓልቲ ምሳኻትኩም እየ። ነዚ ቃል እዚ ከም ዘለዎ ወሲዶሞ። ከም ዘለዎ። እንታይ ማለት እዩ? እቲ ኣብ ሰማይን ኣብ ምድርን ስልጣን ዘለዎ ጎይታ እሱ ምሳይ እዩ። እሱ ምሳይ እዩ። እግዚኣብሔር ይመስገን። ሓደ ገልጋሊ ነይሩ ሲ እንታይ ኢሉ? በቃ ዓብ ሓወይ ነይሩ። እቲ ዓብ ሓወይ ምሳይ ክኸውን ከሎ ነዞም መሳተይ ኩሎም ጨብዲረ በቃ ዝውድኦም ኢሉ። ነዞም መሳተይ። ሓደ መዓልቲ ግን እቲ ሓወይ ምሳይ ኣይነበረን። እቶም ኩሉ ግዜ ኣነ ዘፈራርሖም ዘናሽዎም ረኺቦም ትርእይዋ ኣለኹም እዛ ምልክት እዚኣ እሳቶም እዮም ወቒዖምኒ ኢሉ። ከምዚ ዓብ ሓው ከም ኣቦ ይኮነን ጎይታ። ኩሉ መዓልቲ ምሳኻ ክኸውን እየ። ኩሉ መዓልቲ ኣብ ሰማይን ኣብ ምድርን ስልጣን ናቱ ዝኾነ። እዚኣ ኣይትረስዑ ሓደራኹም። ኣብ ሰማይን ኣብ ምድርን ኩሉ ስልጣን ብሰይጣን ዘይቅደም፣ ብሰብ ስልጣን ዘይቅደም፣ ብተፈጥሮ፣ ዋ፣ ከምኡ እኳ ሰሚዕና ነርና። ተፈጥሮን ብቁጥጥራችን ስር እናውላለን። እ? ጎይታ ጥራይ እዩ ንተፈጥሮ ኣብ ትሕቲ ቁፅፅሩ ዘውዕል። ማዕበላትን ንፋሳትን ዝግዝእዎ እዚ መን እዩ? ኢየሱስ ክርስቶስ ወዲ ህያው ኣምላኽ እዩ። ኣብ ሰማይን ኣብ ምድርን በይኑ ስልጣን ዘለዎ፣ ዝደለዮ ከይገብር ማንም ዘይዓግቶ፣ ዘይዕንቅፎ፣ ዘየዳናጉዮ ኢየሱስ ጎይታ ጥራይ እዩ። ስለዚ ንሃዋርያት፣ ምስጢር ትብዓቶም እንታይ ኢሉ? እቲ ነቶም ዝኣሰርዎም፣ ነቶም ከቢቦሞም ዘለዉ ሰበ ስልጣን ዘይረአ፣ ንዕኦም ግን ዝረኣዮም። እቲ ቃል ስጋ ለቢሱ፣ ኢየሱስ ህያው ኮይኑ ምስኦም ከም ዘሎ ይኣምኑን ይፈልጡን ነይሮም። በቃ፣ ይኣምኑን ይፈልጡን ነይሮም። ስለዚ ሃዋርያት ንዘለኣለም ኣይነበሩን። እቲ ቃል እንታይ እዩ ዝብል? ክሳዕ መወዳእታ ዓለም እንዲ ዝብል ኣይኮነን? ስለዚ እዚ ቃል እዚ ንመን እዩ ሎሚ? ክብሪ ንኣምላኽ። ንዓኺ እዩ፣ ንዓኻ እዩ፣ ንዓይ እዩ። እግዚኣብሔር ዝተመስገነ ይኹን። ኣምላኽ ምሳና ካብ ኮነኸ መን እዩ ዝቃወመና? ዋው! ኣምላኽ ምሳና ካብ ኮነ፣ ሃዋርያ ጳውሎስ ደረቱ ነፊሑ እዩ ከምኡ ዝብል። መን እዩ ዝቃወመና? ይጽብጽብ። በቃ፣ እሱ ኣርእስቲ ኣይኮነ፣ ኣብኡ ግዜ የሕልፍን እየ ሕጂ። ብዝኾነ ግን ኣቱም ኣሕዋት፣ ንትብዓትና ምኽንያት ተስፋ ኣምላኽ እዩ። ነቲ ቃል ከም ዘለዎ ኣሜን ምባል እዩ። እዚ ቃል እዚ እወ ንዓይ እዩ ምባል እዩ። እግዚኣብሔር ዝተመስገነ ይኹን። ምስኡ ዝተሓሓዝ እሳቶም እቲ ዝሰዓብዎ ጎይታ ኣብ ምድሪ ከለዉ ዝመሃሮም ትምህርቲ እቲ እተቐበልዎ ሓቂ ንሱ ብውሽጦም ተተኺሉ ኣሎ፣ ንትብዓቶም ዝኸውን ማለት እዩ። ዋላ እኳ እቶም ፈሪሳውያን ዘይምሁራትን ጭዋታትን ይበልዎም፣ ወይ እውን ከምዚ unlearned and ignorant ይበልዎም እምበር፣ ዝገርመኩም ካብቲ ናቶም ጸብለል ዝበለ ምርዳእን ፍልጠትን ሒዞም እዮም ደው ኢሎም ነይሮም። ኣብ ቤት ትምህርቲ ኣቲኻ ምምሃር ሕማቕ ኣይኮነን። እቲ ዝበለጸ ግን ኣብ ቤት ትምህርቲ ጎይታ ኣቲኻ ክትመሃር ከለኻ እዩ። ናይ የሱስ ተማሃሪ ክትከውን ከለኻ። ብዛዕባ ማርያም እንታይ ድዩ ኢሉ ጎይታ የሱስ? ማርታ፣ ማርታ፣ ብዙሕ ነገር ትህወኽን ትጭነቕን ኣለኺ። እቲ ዘድሊ ግና ሓደ ነገር እዩ። ንሱ ኸኣ ማርያም ካብኣ ዘይውሰድ ጊደ ሓርያ ኣላ። ኣብ ትሕቲ እግሪ ጎይታ ኮይንካ ንዕኡ ምስማዕ፣ ንዕኡ ጽን ምባል፣ ካብኡ ምምሃር፣ ንዕኡ ግዜ ምሃብ። እዚ ክኸውን ከሎ ህይወትና ንኻልኦት ክጸሉ እዩ። ሰባት በዘራርባና ድዩ፣ ብባህሪና ድዩ፣ በካይዳና ድዩ፣ ብኩሉ ምስ ሰባት እንገብሮ ኢንተራክሽን ናይ መን ምዃንና ከለልዮም እየ። ምዝራብ ጥራይ ኣይኮነን። ዝሓለፈ ሓውና ፓስተር ቴዲ ብዛዕባ እዚ ፍረ መንፈስ ዝብል ክምህረና ከሎሲ፣ እቲ ፍረ መንፈስ እሲ ንሱስ ንርእሱስ ኣገልግሎት እዩ። እቲ ፍረ መንፈስ ኣብ ህይወትካ ምህላው፣ እቲ ፍረ መንፈስ ከዓ ነገልግሎትካ እውን ሓይሊ እዩ፣ ነገልግሎትካ እውን መሰረት እዩ። ተዘየሎ ህይወትካን ትትብሎን በበይኑ ክኸውን ከሎ፣ ትሰማዕ እውን ክደናገር ይኽእል እዩ። እቲ ዝኾንካዮ፣ እቲ ትነብረሉ ክትዛረብ ከለኻ ገና ዋላ ሓንቲ ምኽንያት የብሉን። መንፈስ ኣምላኽ ከዓ ክረትዖ ይኽእል እዩ። ስለዚ ትብዓቶም፣ በቃ ህይወቶም ኣብ ኢዶም ሒዞም፣ ዋላ እንተሞቱ እውን ናበይ ከም ዝኸዱ ይፈልጡ እዮም እየ። ስለዚ ነዛ ህይወቶም፣ ነዛ ነፍሶም ኣብ ኢዶም ሒዞም፣ ተሞትና ንሙት ዝዓይነቱ ኣብ ቅድሚኦም ክዛረቡ ከሎ፣ ካብቲ ዝተዛረብዎ ገለ ንምባል፣ ንምድጋም፣ ናይቲ ትብዓቶም መግለጺ ደጊመ እንተንበብክዎ፣ ቃል ኣምላኽ ስለ ዝኾነ ሓይሊ ኣለዎ። ኣምላኽ ዝተመስገነ ይኹን። ከምዚ ኢሎም፣ ብስም እቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩላትኩምን ኣብ ኩሉ ህዝቢ እስራኤልን ይፈለጥ። እግዚኣብሔር ይመስገን። እቲ ንስኻትኩም ነደቕቲ ዝነዓቕኩምዎ እሞ ርእሲ መኣዝን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን። ኣይገርመኩምን? እዞም ሰባት እዚኦም እኮ ተራ ሰብ ክበጽሖም ዘይክእል ሰባት እዮም እኮ። እንታይ ማለት እየ? ወንጌል ብቐሊሉ ክበጽሖም ዘይክእሉ ሰባት እዮም። ሃዋርያት ግን ካብ መንፈስ ቅዱስ ብዝኾነ ትብዓት ነዛ ዕድል እዚኣ፣ እዚኦም እውን ምድሓን ስለ ዘድልዮም፣ ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ከቶ ንሰብ ኣይተዋህበን። ምድሓን ብየሱስ ጥራይ እዩ፣ ንሱ ርእሲ መኣዝን እዩ ኢሎም ብዘይ ገለ ምኽዋል ብዛዕባ ምድሓን ጎይታ የሱስ ነዞም ሊቃውንቲ፣ ነዞም መማህራን ክነግርዎም ከለዉ ንርኢ። ኣብ ዓድና እውን ዘገርም ነገር እዩ። ቅዱሳን ይእሰሩ፣ ኣብ ቅድሚ ሰበ ስልጣን ይቐርቡ። ነቶም ሰበ ስልጣን ጨዋነት ብዘለዎ፣ ላዛ ብዘለዎ መገዲ፣ ኣነ እኮ እንታይ ዶ በዲለ እየ ንመንግስቲ? የሱስ ክርስቶስ መድሓኒ ምዃኑ ኣሚነ፣ ኣብ ህይወተይ ዓቢ ነገር ገይሩ እዩ። እንታይ እሞ፣ ከመይ ገይረ እሞ ክኽሕዶ? ይሰቲ ነይረ፣ ሕጂ መስተ ጸሊአ፣ የትከኽ ነይረ፣ ሕጂ ነጻ ኮይነ፣ ከምዚ ነይረ፣ ከምዚ፣ ሕጂስ ከምዚ እኮ ክብልዎም ከለዉ፣ ዘርኢ ዘሪኦም ይኸዱ። ብዙሓት መርመርቲ ናብ ጎይታ መጺኦም እዮም። ክብሪ ንኣምላኽ ይኹን። እቲ ሰብ ዝሓልፎ እኳ ከቢድ እንተመሰለ፣ ዘቐንዙ እኳ እንተኾነ፣ እናተቐንዘዉ ግን ወንጌል ይነግሩ። እናተቐንዘዉ ግን ዘመሓላልፍዎ ናይ ጎይታ ምድሓን ኣሎ። እታ ምድሪ ውሽጢ ውሽጢ ሕጂ፣ ውሽጢ ውሽጢ፣ ሃሌሉያ፣ ኣብ ኩሉ በጺሑ እዩ ወንጌል። ክብሪ ንኣምላኽ ይኹን። ኣምላኽ ብስርሑ ይጋገን እዩ። ነገራት ንሰናይ ምቕያር ዝከኣሎ እግዚኣብሔር ካብ ጫፍ ናብ ጫፍ ወንጌል በጺሑ። ኣምላኽ ፈላጥ እዩ። እዚኣቶም እውን መከራ እኳ በቲ ዝዛረብዎ ወንጌል፣ በቲ ዝነግርዎ ወንጌል መከራ እኳ እንተጸዓቖም፣ ሰብኡት ክነሶም ብሰብኡት እኳ እንተተገረፉ፣ ምእንቲ ክርስቶስ እዚ መከራ እዚ ክንቅበል ብቑዓት ስለ ዝኾንና ኢሎም እናተሓጎሱ ባህ ኢልዎም ይወፁ። ክብሪ ንኣምላኽ። ኣይራገሙን እዮም። መንቁሶም በርቂ ደቆም መርገም የለን። ከም በዓል እስጢፋኖስ ወረ እናማለዱ ሓሊፎም። እናማለዱ ጎይታ ዝገብርዎ ይፈልጡን እዮም እሞ ምሕረት ግበረሎም። ክብሪ ንኣምላኽ። እቶም መሰረት ናይታ ቤተ ክርስቲያን፣ ናይ ሓድሽ ኪዳን ቤተ ክርስቲያን ከምዚኦም ዝበሉ እዮም ኣሕዋተይ። ንሕና ኸዓ ኣስኣሰሮም ክንስዕብ ዝግባኣና ናይዚ ዘመን እዚ ኣመንቲ ንሕና ኢና። እዚ ነገር እዚ ህይወት ለቢሱ ክቕጽል እቲ ጊደ ኣባና፣ ልክዕ ከምቲ ናይ ኤልያስ መጎናጸፍያ ናብ ኤልሳዕ፣ ናይ ሃዋርያት ከዓ ተንከባሊሉ፣ ተንከባሊሉ ኣብዚ በጺሑ ኣሎ። ቤተ ክርስቲያን ኣይትጠፍእን እያ። ሱራ ንላዕሊ እዩ። ኣምላኽ ዝተመስገነ ይኹን። ክትቅጽል እያ፣ ክትነብር እያ። ብዝበለጸ ግን ክትወርስ እንተኾይኑ፣ ብዝበለጸ ግን ደገ ጸላእታ ክትማርኽ፣ ክትወርስ እንተኾይኑ፣ መኣዛ ክርስቶስ ኢኹም ተባሂልና ኢና እሞ፣ እዚ መኣዛ እዚ ከፊትና ይጭኖ፣ ይገሃድ። እዚ ክንገብር ከለና ኸዓ፣ እቲ ኣብ ሰማይን ኣብ ምድርን ስልጣን ዘለዎ ጎይታ፣ ኣብ ሰማይን ኣብ ምድርን ኩሉ ስልጣን ናቱ ዝኾነ ጎይታ ምሳና ምዃኑ ንሓንቲ ካልኢት እኳ ኣይንረስዕ። ኣምላኽ ምሳኻ ክኸውን እንታይ ዝበለ ትብዓት እዩ! እንታይ ዝበለ ትብዓት እዩ! ንእስራኤል ከምኡ እዩ እኮ ኢልዎም፣ ብሓዊ ምስ ትሓልፍ፣ ብማይ ምስ ትሓልፍ፣ በዚ ምስ ትሓልፍ፣ ሃልሃልታ ይህምኾካ፣ ማይ ኣየጥሕለካ። ምስጢሩ ኣነ ምሳኻ እየ። ኣነ ምሳኻ እየ። እግዚኣብሔር ኣብዛ ምድሪ መንግስቱ ክሰፍሕ ደሊ እዩ። መንግስቱ ንምስፋሕ ከዓ ንኣና ሓርዩ ኣሎ። እግዚኣብሔር ዝተመስገነ ይኹን። መን ይፈልጥ? እቲ እስኻ ጸሊኻ ትምስክረሉ፣ እቲ እስኺ ጸሊኺ ትምስክርሉ ሰብ ከም ቢሊ ግራም ዝበለ ሰብ ክኸውን ይኽእል እዩ። ብጸጋ ምድሪ ዝኸድን እግዚኣብሔር ዝጥቀመሉ ሰብ። መን ይፈልጥ ንዓኻ ወይ ንዓይ ወይ ንዓኺ እግዚኣብሔር ይጽበ እንተሃለወ፣ ነቲ ሰብ እቲ ክንበጽሖ፣ ነታ ሰብ እቲኣ ክንበጽሓ። ንሕና እኳ ብብዙሕ ነገር ከምዚ ሊሚቴሽን እንተሃለወና ነዚ ምድሪ ንምብጻሕ ክበጽሑ ዝኽእሉ ሰባት ግን ክንበጽሖም ንኽእል ኢና። ስለዚ እቲ ኣብ ሃዋርያት ዝነበረ ትብዓት ሎም እውን ኣባና ኣሎ። እግዚኣብሔር ይመስገን። ወይ እውን ክህሉ ግባእ። እቲ ተስፋ ንሃዋርያት ተዋህበ፣ ንኣና እውን ተዋሂቡ እዩ። እቲ መንፈስ ንሃዋርያት ተዋህበ፣ ንኣና እውን ተዋሂቡ እዩ፣ ተፈቒዱ እዩ። እቲ ሓቂ ወንጌል ንዓለም ክዱን ዝኾነ ንዓና ተገሊጹ እዩ። ወንጌል በሪህልና እዩ። ኣሉ ክንብሎ ዘይንኽእል ሓቂ ኣብ ውሽጥና ተተኺሉ ኣሎ። ህይወትና ዝሃብናዮ፣ ርእስና ዝሃብናዮ። እግዚኣብሔር ዝተመስገነ ይኹን። ሓንቲ ቃል እብል ነይሩ ሓውና ሳሚ። ሓንቲ ቃል፣ ሓንቲ ቃል ካብ ኣፍና ትወፅእ፣ መንፈስ ቅዱስ ኣረስሪሱ ተኣምር ክገብረላ ክእል እዩ። ሓንቲ ቃል። በቃ። ሃሌሉያ። ጎይታ የሱስ ትማልን ሎምን ንዘለኣለም ንሱ እዩ። ንጸሊ እስኪ ተሲእና። ሃሌሉያ። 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 ኣሕዋተይ፣ ሃዋርያት ሞይቶም እውን ሓሊፎም እውን እቲ ህይወቶም ክሳዕ ሎሚ ይዛረብ ኣሎ። እቲ ህይወቶም ክሳዕ ሎሚ ንኣና የጸናንዓልና ኣሎ። እቲ ህይወቶም ክሳዕ ሎሚ ንኣና ንትብዓት ምኽንያት ይኾነና ኣሎ። እቲ ህይወቶም ክሳዕ ሎሚ ንኣና መምርሒ ይኾነና ኣሎ። ክንስዕቦ ዝግብኣና ኣብነት ተነቢሩና ኣሎ። ሃሌሉያ። ሃዋርያት ምስ ጎይታ የሱስ ከም ዝነበሩ ዝልለይሉ ነገር ነይርዎም። ሎሚ ኸ ኣነን ንስኻትኩምን ናይ ጎይታ ምዃንና ንልለየሉ እንታይ እዩ? እቲ ሓደ ወንጌል እዩ። ወንጌል፣ ኢየሱስ ተንሲኡ እዩ ምባል፣ ኢየሱስ ተንሲኡ ኢልካ ምንጋር። ሃሌሉያ። ነዚ ኸኣ ነቲ ሓቂ ብትብዓት ምንጋር። ትብዓት ድዩ ጎዲሉና? መንፈስ ቅዱስ ሓይሊ ከዕጥቐና ይከኣለ እዩ። ዝጸምአ እንተሎ ይምጻእ እሞ ብኸምኡ ይስተ ተባሂሉ ኣሎ። ዝጸምአ እንተሎ፣ ዘረስርስ መንፈስ፣ ዘጥልል መንፈስ፣ ሓይሊ ዘዕጥቕ መንፈስ፣ ናብ ሓቂ ዘበለ ዝመርሕ መንፈስ። ሃሌሉያ፣ ሃሌሉያ። ሎሚ እቶም ምሳና ዝውዕሉ፣ ሎሚ እቶም ምስኦም ንውዕል፣ ኣባና ንመን የርእዩ? ኣባና መን ይርአ? ንሕና ዲና ንርአ? የሱስ እዩ ዝርአ። ሃሌሉያ። እቲ ግዜ ቀረባ እዩ ኣሕዋተይ፣ እቲ ግዜ ቀረባ እዩ። ጎይታ ደግፈና። ሃሌሉያ። እቲ ዘመን ይጥቕለል ኣሎ። ዓስብና ክበዝሕ፣ ነቲ ዘድሓነና ጎይታ፣ ነቲ ህይወት ዘለኣለም ክንወርስ ዝመደበና ጎይታ፣ ኣብዘን ዝሰርዓልና ሓፀርቲ ዓመታትና ንዓና ነኽሊል ንዕኡ ኸዓ ንኽብሪ ዝኸውን ነገር ጌርና ክንሓልፍ። ንሱ እሙን እዩ፣ ከምቲ ዝበሎ ይርከብ እዩ። ንሕና ኸዓ ከምቲ ዝኣዘዘና ክንርከብ ጎይታ ጸጋ የብዝሓልና። ሃሌሉያ። ጎይታ ደግፈና። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ምሕረትካ ብዙሕ፣ ለውሃትካ ብዙሕ፣ ሕያውነትካ ብዙሕ፣ ፍቕርኻ ብዙሕ። ሳላ እሙን ጉስነትካ ብህይወት ኣለና። ኣብ ሎሚ ኮይንና ሽምካ ንጽዋዕ ኣለና። ኣብ ሎሚ ኮይንና ቃልካ ንነግር፣ ቃልካ ኸዓ ንሰምዕ ኣለና። ኣብ ሎሚ ኮይንና ንዓኻ ነምልኽ ኣለና። ምንባርና ናይ ሕያውነትካ መግለጺ፣ ናይ ፍቕርኻ መግለጺ እዩ። ኣብ መዓልቲ መዓልቲ እናወሰኽካ፣ ኣብ ዓመት ዓመት እናወሰኽካ፣ እግዚኣብሔር ኣምላኽ ብኹሉ ተታቲትና ስለ ዘለኻ ነመስግነካ ኣለና። እግዚኣብሔር ቃልካ ሓቂ እዩ። ብዘሎ ተስፋታትካ ኸዓ ርግጽ ዝፍጸም እዩ። ጎይታይን ኣምላኸይን፣ እቲ ኣብ ሃዋርያት ዝነበረ ትብዓት፣ እቲ ኣብ ሃዋርያት ዝነበረ ጸጋ፣ ሎሚ እውን ኣብዚ ዘመን እዚ ኣብ ማሕበርካ፣ ኣብ ቅዱሳንካ ክዓዝዝ፣ ክዓስል ብጎይታ ብኢየሱስ ስም እጽሊ ኣለኹ። ብክርስቶስ ኢየሱስ ስም ኩሉ ዕንቅፋታት ሰጊሩ ህዝብኻ ደገ ጸላእቱ ዝወርሰሉ፣ ምርኮ ዝብዝብዘሉ፣ እቲ ሓቂ መን እዩ ዘርእየና ዝብሉ ብዙሓት መንዚዑ ናብ መንግስትኻ ዘምጽኣሉ ጸጋን ሓይልን ኣብ ህዝብኻ ክዓዝዝ እጽሊ ኣለኹ። ሃሌሉያ፣ ሃሌሉያ። ነቲ ብክርስቶስ የሱስ ካብ ዓወት ናብ ዓወት፣ ካብ ክብሪ ናብ ክብሪ ዝመርሓና እግዚኣብሔር ስብሓት ይኹኖ ከም ዝተባህለ፣ ጎይታይን ኣምላኸይን፣ ብርእስና ኣይንኽእልን፣ ብርእስና ኣይንረትዕን። እግዚኣብሔር፣ እቲ ዝረትዕ መንፈስካ ግን ኣብ ልዕሊ ነፍሲ ወከፍ ክኸውን። ጎይታይን ኣምላኸይን ኣብዚ ከተማ እዚ፣ ኣብ ዘመንና፣ ኣብ ዕድሜና እግዚኣብሔር ክድሕኑ ዝመደብካዮም ኣዒንትና ተኸፊቱ ክርኢ፣ ክንበጽሕ፣ ክንማርኽ፣ በዚ ኸዓ ናትካ ምዃንና ክንልለ፣ በዚ ኸዓ ኣብዛ ምድሪ እዚኣ ጨውን ብርሃንን ኮይንና ክንሓልፍ እግዚኣብሔር ነፍሲ ወከፍና ንስኻ ርድኣና። ጸጋታትካ ብምልኣት ኣብዚ ማሕበር እዚ ይገለጽ። ህያባትካ ብምልኣት ንኽብርኻ፣ ሰብ ክረኣየሉ፣ ሰብ ክፍለጠሉ ዘይኮነስ፣ ጎይታይን ኣምላኸይን ንምስፋሕ መንግስትኻ፣ ንምህናጽ ህዝብኻ፣ ጸጋታትካ ብዘይ ዓቐን ኣብ ልዕሊ ህዝብኻ ይለቐቕ እብል ኣለኹ። ጎይታይን ኣምላኸይን የመስግነካ ኣለኹ። ስለ ሓውና ሳሙኤል፣ ስለዚ ኩሉ ጉባኤ ክብሪ ህበካ ኣለኹ። ተረፈ ግዜና ኩሉ ንስኻ ተረከቦ። በተፍቅሮ ወድኻ ኣብ ጎይታ ብኢየሱስ ስም። ኣሜን። ጎይታ ባርኩም። ትምክሕተይ ቀረባይ ኢየሱሰይ ኢኻ በይንኻ ዘሎ ናተይ። ኢየሱሰይ ኢኻ በይንኻ ዘሎ ናተይ። እግዚኣብሔር ይመስገን። ክብሪ ንኣምላኽ ይኹን። ፓስተር እውን እግዚኣብሔር ይባርኽካ። ክብሪ ንኣምላኽ ይኹን። እግዚኣብሔር ኣብ ማእከልና እሙን ኣምላኽ እዩ። ክብሪ ንስሙ ይኹን። እሺ፣ እግዚኣብሔር ይመስገን። እስኪ ሎማዓንቲ ሓደሽቲ ጋይሽ ትመጻኹም እንተለኹም ሰላም ክንብለኩም። እግዚኣብሔር ይመስገን፣ ሰላምኩም ክንቅበል። ክብሪ ንኣምላኽ ይኹን። ሓደሽቲ ሪኣ ኣለኹ። ሓራ ሓፍተይ፣ መን ክብል ሽምኪ? ኣስቴር፣ እንኳዕ ደሓን መጻኻ ኣስቴር። እግዚኣብሔር ባረክ። እንኳዕ ደሓን ብሰላም መጻኺ። ቤትኪ እዩ፣ ኩሉ ሳዕ መጺእኺ። እቲን ካብ ቶሮንቶ ዲኺ መጺእኺ? እሺ፣ ኣረ፣ ኣስቴር፣ እግዚኣብሔር ባረካ እስቱ ኸዓ። እስኪ ኣድ መጻኺ። ክብሪ ንኣምላኽ ይኹን። እሺ፣ ኣረ፣ ጎይታ ይባረካ እስቱ። እስኪ ካልእ ጋሻ ሎሚ ዝመጸ ሰላም ክንብል። እሺ፣ ሕራይ። ብድሕሪት ኣጆኻ፣ ደሓን ኣጆኻ፣ ሰላም ኢና ክንብለካ። ሓራሽ፣ እግዚኣብሔር ባረኽካ። ክብሪ ንኣምላኽ ይኹን። መርዒቱ ንርኢ ኣለኹ። ድሓር ክንላለያ ኢና። እግዚኣብሔር ይመስገን። እንኳዕ ብሰላም መጻኺ። Good to see you። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ድሓር ኣሎና፣ ከምቲ ኩሉ ሳዕ ልማድ ንገብሮ፣ ክብሪ ንኣምላኽ ይኹን። ኣሕዋትና ኣብ ማእከል ክምርዖ ከለዉ ፍቕርና ንገልጸሉ ኣሎ። ኣምላኽ ይመስገን። ሎሚ እታ ግዜ በጺሓ ማለት እዩ። ብዙሕ ኣይተመቸየን ነይሩ፣ ሕጂ ግና መዓልቲ ኣኺላ። እግዚኣብሔር ይመስገን። እቲ ንዖም ዘለና ፍቕሪ ኣብ ጎኖም ክንከውን እግዚኣብሔር ክድግፎም። ክብሪ ንኣምላኽ ይኹን። ድሕሪ እዚ ፕሮግራም ሓቢርና እቲ ናይ ቶርታ ምቑራስ ክህልወና እዩ ማለት እዩ። እግዚኣብሔር ይመስገን። ኣብኡ ኸዓ ክንዝምር ኢና። እግዚኣብሔር ይመስገን። ሕጉስ እንተሎ ይዘምር ስለ ዝብል ክብሪ ንኣምላኽ ይኹን። ክብሪ ንጎይታ ይኹን። ካልእ እግዚኣብሔር ይመስገን። ሰንበት ኩሉ ሳዕ ከምዚ ዝበለ ፕሮግራም ኣሎና። ናይ ቃል ኣምላኽን ናይ ኣምልኾ ግዜ 10:30 ዝጅምር። ዓርቢ እውን ኣሎ። ኣምላኽ ይመስገን። ናይ ጸሎትን ናይ ቃል ኣምላኽ ግዜን ክብሪ ንኣምላኽ ይኹን። ኣብኡ ክንግልገል ክነገልግል ክፉት እዩ። ናይ ባይብል ስታዲ እውን ኣሎ። እግዚኣብሔር ይመስገን። ብኹሉ መታን ክንብርትዕ እግዚኣብሔር ይመስገን። ኣብ ኩሉ ዘዝጥዕመና፣ ብቴሌኮንፈረንስ ኣሎ። ኣምላኽ ይመስገን። ንሳተፍ። ነዚ ዘሎ ጸልማት ክንሰግሮ እግዚኣብሔር ይመስገን። እግዚኣብሔር ከኣ ዓቢ ማንም ክዓጽዎ ዘይክእል ክፉት ኣፍ ደገ ክበና ኣምላኽ ይመስገን። ስለዚ በቲ ንእሽተይ ንጎይታ እሙን ንኾነሉ እግዚኣብሔር ድማ ኣብ ዓቢ መታን ክሸመና። ክብሪ ንኣምላኽ ይኹን። ከምኡ እውን ናይ ህፃናት ኣሎ። ኣምላኽ ይመስገን። ኣብ ጸሎት ንዘክሮም። ኩሉ ሳዕ ድሓስብ ኣምላኽ ይመስገን ክረድኣና። ኣንስትና ደቅና ኣብ ገዛ ምዃኖም ስቓይ ኩሉ ሳዕ ድስምዓኒ ሓቂ ክነግረኩም። ኣብ ህይወት ላግጽ የለን። ከምዚ ሰማዕና ኢና። ናይ ሞትን ናይ ህይወትን ጉዳይ ስለ ዝኾነ ሰብ ይደክም እዩ። ከይሕለሉ ማለት እዮም። ስለዚ ብጸሎት እግዚኣብሔር ይመስገን። ኣምላኽ ሙሉእ ክኸፍተልና ኣምላኽ ይመስገን። እቲ ዘድሊ ኣገልግሎት ኩሎም ቅዱሳን ክረኽቡ ኣምላኽ ይመስገን። ኣዴታት እውን ከምኡ ኣምላኽ ይመስገን። ንነዊሕ ግዜ እናጸለያ ገጽ እግዚኣብሔር ዝደልያ እውን ብሕብረት ኣምላኽ ይመስገን። ኣምላኽ ከሰስነን ሓይለን እግዚኣብሔር ክውስኽ ናይ መነስያት ናይ ደቂ ኣንስትዮ ኩሉ ፕሮግራማት ኣምላኽ ይመስገን። በቲ እግዚኣብሔር ድሃበና ጸጋን ሓይለን መታን ክነገልግል ክብሪ ንእግዚኣብሔር ይኹን። ኣምላኽ ይባረኽ። እስኪ ካብ ዘለናዮ ተሲና ክንውዲና እግዚኣብሔር ይመስገን። ኣምላኽ ግሩም ዝኾነ ግዜ ስለ ዝሃበና ክብሪ ንስሙ ይኹን። እስኪ ነመስግኖ። ኩሉ ብመዝሙር ብቓል ኣምላኽ እግዚኣብሔር ኣብ ቤቱ ክንጸናናዕ ኣምላኽ ይመስገን። ሞጎስ ካብ ኣምላኽ ክኾነልና እግዚኣብሔር ይመስገን። ፍቓድ ኣምላኽ ኣብ ህይወትና እግዚኣብሔር ክባርኸና እዩ። ኣምላኽ ይመስገን። ንነፍሲ ወከፍና ካብ ክፍኣትና እናማለሰ መታን ክባርኸና እዩ ኣቐዲሙ ንወዱ እግዚኣብሔር ይመስገን ዘተንስኦ። ሃሌሉያ። ሓሳቡ ንዓና ግሩም እዩ። ሓሳቡ ንዓና ጽቡቕ እዩ። እስኪ ንእግዚኣብሔር ነመስግኖ። ሃሌሉያ። ስለ ዝገበረልና ሰናይ፣ ስለ ዝገበረልና ጽቡቕ፣ ስለ ረድኤቱ፣ ስለ ጉስነቱ፣ ስለ ሓለውኡ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። የማነይቲ ኢድ እግዚኣብሔር ሓይሊ ትገብር ተባሂሉ ተጻሒፉ ኣሎ። የማነይቲ ኢድ እግዚኣብሔር ሓይሊ ትገብር። ሃሌሉያ፣ ሃሌሉያ። ስምካ ይባረኽ ኣቦና፣ ስምካ ይባረኽ መድሕንና፣ ስምካ ልዕል ልዕል ይበል ሓላዊና እግዚኣብሔር ኣምላኽና። ጽቡቕና ትደሊ፣ ሰናይና ትፈቱ ኣምላኽ እሙን ኢኻ እሞ ጎይታ ነመስግነካ ኣሎና። ንስኻ ምሳና ስለ ዘለኻ እግዚኣብሔር ኣቦ ንባርኸካ ኣሎና። ኣይሓድገካን ኣይጥንጥነካን ዝበልካ ኣምላኽ እሙን ስለ ዝኾንካ ተመስገን። ናይ ዘለኣለም ብሩኽ እግዚኣብሔር ኣምላኽ ዘድልየና ኩሉ ከም ሃብቲ ጸጋኻ ብክርስቶስ ኢየሱስ ነንመዓልቲ ትባርኸና ስለ ዘለኻ ነመስግነካ ኣሎና። ንሱ ይሓልየልኩም ጽሑፍ እሞ ነመስግነካ ኣሎና። ከም ሓያል ጅግና ቀቅድሜና ትወፅእ ስለ ዘለኻ ነመስግነካ ኣሎና። ተንስኢ ብርሃን ክወፅእ ኢልክ ስለ ዝበልካ ጎይታ ነመስግነካ ኣሎና። ክቡር ስምካ ይባረኽ። ክቡር ስምካ ይባረኽ። ክቡር ስምካ ይባረኽ። ክቡር ስምካ ልዕል ይበል። ክቡር ስምካ ልዕል ይበል። ክቡር ስምካ ልዕል ይበል። ሃሌሉያ። ሃሌሉያ። ኣእዳውና ኸነልዕል ኢና እሞ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ጸጋ ጎይታና ኢየሱስ፣ ፍቕሪ እግዚኣብሔር ኣቦ፣ ሕብረት ንመንፈስ ቅዱስ ምስ ነፍሲ ወከፍኩም ይኹን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ጎይታ የሱስ ይባርኩም። ናብቲ ኣዳራሽ እቲ ክንከይድ ኢና።